ተባረክ። ኦ፣ ተመስገን። ቅድሚኡ ድማ እስኪ ብምስጋና ክንቀርብ ኢና። ነገርና ኩሉ ክንጅምር ኣብ ቅድሚ እግዚኣብሔር ክንቀርብ ብምስጋና። ሃሌሉያ። ምሕረቱ እንዳሓሰብና፣ ሃሌሉያ፣ ዝተገብረልና ኩሉ ንኸነመስግን ብዙሕ ምኽንያት ዘለና ኢና። ግን እግዚኣብሔር እግዚኣብሔር ምዃኑ እዚ እኹል እዩ እሞ፣ ሃሌሉያ። ኣብ ኣጸዱ ብምስጋና ክንቀርብ ኢና። ኣፍና ብምስጋና ክንጅምር ኢና። ሃሌሉያ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ምሕረትካዩ ንዓይ ገንዘበይ፣ ሓልዮትካ እንድዩ ንዓይ ጥሪተይ። ተዘይተሓስባ ነይርካ ንነፍሰይ፣ ኣይምተረኽበን ነይሩ ፍጹም ደሃየይ። ምሕረትካዩ ንዓይ ገንዘበይ፣ ሓልዮትካዩ ንዓይ ጥሪተይ። ተዘይተሓስባ ነይርካ ንነፍሰይ፣ ኣይምተረኽበን ነይሩ ፍጹም ኣሰረይ። ተዘይተሓስባ ነይርካ ንነፍሰይ፣ ኣይምተረኽበን ነይሩ ፍጹም ደሃየይ። ምሕረትካዩ ንዓይ ወገንዘበይ፣ ሓልዮትካዩ ንዓይ ጥሪተይ። ተዘይተሓስባ ነይርካ ንነፍሰይ፣ ኣበይ መሓለና የሕዋተይ፣ ኣይምተረኽበን። ተዘይተሓስባ ነይርካ ንነፍሰይ፣ ኣይምተረኽበን ነይሩ ፍጹም። ኣሜን። ሞጎስ ካብ ረኸብኩ ኣብቲ ቅድሜኻ፣ ብምስጋኑ ንዓይ ጥሪተይ። ተዘይተሓስባ ነይርካ ንነፍሰይ፣ ኣበይ መሓለኹ? እወ፣ ኣበይ መሓለኹ? ሞጎስ ካብ ረኸብኩ። ኣሜን፣ ኣሜን። ሞጎስ ካብ ረኸብኩ ኣብቲ ቅድሜኻ፣ ብምስጋና ኣቱ ኣብቲ ዓጸድካ፣ ህይወተይ ኣባኻ ካብ ተሰወረት፣ እዚ እንድዩ ንዓይ ፍጹም በረኸት። ህይወተይ፣ ህይወተይ ኣባኻ ካብ ተሰወረት፣ እዚ እንድዩ ንዓይ ፍጹም በረኸት። ሞጎስ፣ ሞጎስ ካብ ረኸብ ኣብቲ ቅድሜኻ። ኣሜን፣ ኣሜን፣ ኣሜን። ብምስጋና፣ እስኪ ብምስጋና እንዳኣተና ኣብ መቕደሱ። ሃሌሉያ። ህይወተይ ካባኻ ካብ ተሰወረት፣ እዚ እንድዩ ንዓይ ፍጹም በረኸት። ህይወተይ፣ ህይወተይ ኣባኻ ካብ ተሰወር፣ እወ፣ እዚ እንድዩ ንዓይ። ህይወተይ፣ ህይወተይ ኣባኻ ካብ ተሰወር፣ እዚ እንድዩ ንዓይ ፍጹም በረኸት። ሞጎስ ካብ ረኸብኩ ኣብቲ ቅድሜኻ፣ ብምስጋና ኣብቲ ዓጸድካ፣ ብምስጋና ህይወተይ ኣባኻ ካብ ተሰወረት፣ እዚ እንድዩ ንዓይ ፍጹም በረኸት። ሞጎስ ካብ ረኸብኩ፣ እወ፣ ሞጎስ ካብ ረኸብና። ሃሌሉያ፣ ሃሌሉያ። ሞጎስ ረኺብና ኣብ ቅድሚኡ። ሃሌሉያ። ሳላ እቲ ደም ገንሸል ሞጎስ ረኺብና። ሃሌሉያ። ኦ፣ ሃሌሉያ። ሰይ። ፍጹም ህይወተይ፣ ህይወተይ ኣባኻ። እወ፣ ካብዚ ዝበለጸ እንታይ ኣሎ? ሃሌሉያ። በዚ ባሕ እንዳበለና መቕደሱ ብምስጋና እስኪ ብእልልታ ክንኣቱ። ሃሌሉያ። እስካብ ረኽብኩ ኣብቲ ቅድሜኻ ብምስጋና ኣቱ ህይወተይ ኣባኻ ካብ ተሰወረት፣ እዚ እንድዩ ንዓይ ፍጹም በረኸት። ህይወተይ ኣባኻ ካብ ተሰወረት፣ እዚ እንድዩ ንዓይ ፍጹም በረኸት። ምሕረትካዩ ንዓይ ገንዘበይ፣ ሓልዮትካ እንድዩ ንዓይ ጥሪተይ። ምሕረትካዩ ንዓይ ገንዘበይ፣ ሓልዮትካ እንድዩ ንዓይ ጥሪተይ። ተዘይተሓስባ ነይርካ ንነፍሰይ፣ ኣይምተረኽበን ነይሩ ፍጹም ኣሰረይ። ተዘይተሓስባ ነይርካ ንነፍሰይ፣ ኣይምተሰምዐን ነይሩ ፍጹም ደሃየይ። ሞጎስ ካብ ረኸብኩ ኣብቲ ቅድሜኻ፣ ብምስጋና ኣቱ ኣብቲ ኣጽርካ። ኣሜን። ህይወተይ ኣባኻ ካብ ተሰወረት፣ እዚ እንድዩ ንዓይ ፍጹም በረኸት። ህይወተይ ኣባኻ ካብ ተሰወረት፣ እዚ እንድዩ ንዓይ ፍጹም በረኸት። ኣሜን፣ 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 ኣሜን። ብምስጋና ንእቶ እስኪ ኣብ መቕደሱ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። እስኪ ኣፍና ከፊትና ነመስግኖ። ሃሌሉያ። ሞጎስ ካብ ረኸብና ኣብ ቅድሚኡ ክንቀርብ። ሃሌሉያ። ድፍረት ካብ ኮነና። ሃሌሉያ። ክእለት ካብ ኮነና እቲ ብቑዕ ደም። ሃሌሉያ፣ ሃሌሉያ። ብቕዓት ካብ ኮነና። ሃሌሉያ። ብምስጋና ብእልልታ። ሃሌሉያ። ፍጹም በረኸት ህይወተይ ኣባኻ ካብ ተሰወረ፣ እዚ እንድዩ ንዓይ ፍጹም በረኸት። እወ፣ እዚ እዩ፣ እዚ እዩ። ሃሌሉያ፣ ስም እግዚኣብሔር ብሩኽ ይኹን። ከማኻ የለን እስኪ ክንብሎ ኢና ንእግዚኣብሔር። ከም እግዚኣብሔር የለን። ሃሌሉያ። ናይ ምግልጋልና፣ ናይ ምንባርና ትርጉም እግዚኣብሔር፣ እግዚኣብሔር ስለ ዝኾነ ጥራይ እዩ። ሃሌሉያ። ናይ ኩሉ ምንጪ ዝኾነ እግዚኣብሔር። ሃሌሉያ። በይኑ ኣብ ሰማይ፣ በይኑ ኣብ ምድሪ። ሃሌሉያ። ኩሉ ምልክ፣ ስግደት፣ ኩሉ ዝግብኦ እግዚኣብሔር በይኑ ስለ ዝኾነ። ሃሌሉያ። ከማኻ ዝመስለለ የለን ክብሎ ኢና። ሃሌሉያ። ከም እግዚኣብሔር የለን። ኦ፣ የለን፣ የለን፣ የለን ከም እግዚኣብሔር። ኣሜን። ከም እግዚኣብሔር ዝበለ የለን፣ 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 ከም እግዚኣብሔር፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን። ምስ መን ኣወዳዲረ፣ ምስ መን እየ ዝሰርሖ? ካብ ደቂ ሰባት እኮ የብሉን ዝመስሎ። ንጉስ ኩሎም ነገስታት፣ ኣምላኽ ኣማልኽቲ፣ ከምኡ ኣይተዘነየን ካብ ቀደም ካብ ጥንቲ። ምስ መን፣ ምስ መን ኣወዳዲረ፣ ምስ መን እየ ዝሰርሖ? ካብ ደቂ ሰባት እኮ የብሉን ዝመስሎ። ንጉስ ኩሎም ነገስታት፣ ኣምላኽ ኣማልኽቲ፣ ከምኡ ኣይተዘንተየን ካብ ቀደም ካብ ጥንቲ። ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን። ኣብ ቤቱ ንዘለኣለም ክነብር እየ ኣነ፣ መቕደሱ ንምምርማር ነዚ እየ ወሲነ። ኣብ ገጹ ዘየጥምት ጽጋብ ሓጎስ ኣሎ፣ ስለዚ እየ ዝዝምር ስቕ ምባል ዘይክእሎ። ኣብ ቤቱ፣ ኣብ ቤቱ ንዘለኣለም ክነብር እየ ኣነ። ሃሌሉያ። እወ ወሲነ፣ ኣብ ገጹ ዘየጥምት ጽጋብ ሓጎስ ኣሎ፣ ስለዚ እየ ዝዝምር ስቕ ምባል ዘይክእሎ። ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን። ኣብዘን ዝፈለጥክዎን ሒደት ዓመታተይ፣ ክንደይ ልውሃትን ፍቕርን ጥዒማ ህይወተይ፣ ብመንፈስን ብስጋ እናኣለየኒ፣ የደንቐኒ ኣሎ ዝብሩኽ መድሓኒ። ኣብዘን ዝፈለጥክዎን ሒደት ዓመታተይ፣ ክንደይ ልውሃትን ፍቕርን ጥዒማ ህይወተይ፣ ብመንፈስን ብስጋ እናኣለየኒ፣ የደንቐኒ ኣሎ ዝብሩኽ መድሓኒ። ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን። ክንደይ ናይ ጥፍኣት ዘመን ብእኡ ሰጊራ፣ ህይወተይ ብብርሃኑ ብርሃን ትርእላ። መፈንጥራ ዘበለ ብዕኡ ጥሒሳ፣ ኣብ በሪኽ ቦታ ኮይና ትመልሰሉ ሞሳ። ክንደይ ናይ ጥፍኣት ዘመን ብእኡ ሰጊራ፣ ህይወተይ ብብርሃኑ ብርሃን ትርእላ። መፈንጥራ ዘበለ ብዕኡ ጥሒሳ፣ ኣብ በሪኽ ቦታ ኮይና ትመልሰሉ ሞሳ። ኣብ ቤቱ ንዘለኣለም ክነብር እየ ኣነ፣ መቕደሱ ንምምርማር ነዚ እየ ወሲነ። ኣብ ገጹ ዘየጥምት ጽጋብ ሓጎስ ኣሎ፣ ስለዚ እየ ዝዝምር ስቕ ምባል ዘይክእሎ። ኣብዘን ዝፈለጥክዎን ሒደት ዓመታተይ፣ ክንደይ ለውሃትን ፍቕርን ጥዒማ ህይወተይ፣ ብመንፈስን ብስጋ እናኣለየኒ፣ የደንቐኒ ኣሎ ዝብሩኽ መድሓኒ። ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን። ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን። ሓቀኛ ኣምላኽ ናይ ጥበብ ጎይታ ዝኾነ ይኹን ፍጹም ዘይርሳዕ፣ ብሰብ ኣእምሮ ኣይግመትን እዩ፣ ውርዱን ስፍሓቱን ኣይብጻሕን እዩ። ሓቀኛ ኣምላኽ ናይ ጥበብ ጎይታ ዝኾነ ይኹን ፍጹም ዘይርሳዕ፣ ብሰብ ኣእምሮ ኣይግመትን እዩ፣ ውርዱን ስፍሓቱን ኣይብጻሕን እዩ። ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን። ኣሜን፣ ኣሜን። ብህይወት ክሳዕ ዘለኹ ከመስግነካየ፣ ከናፍረይ እውን ጎይታ ክባርኻካየ። ብስብሕታት ናይ ሰማይ ንነፍሰይ ኣጽጊብካያ፣ ኣብ ትሕቲ ጽላልካ እውን ብሓጎስ ኣንቢርካያ። ብህይወት ክሳዕ ዘለኹ ከመስግነካየ፣ ከናፍረይ እውን ጎይታ ክባርኻካየ። ብስብሕታት ናይ ሰማይ ንነፍሰይ ኣጽጊብካያ፣ ኣብ ትሕቲ ጽላልካ እውን ብሓጎስ ኣንቢርካያ። ብህይወት ክሳዕ ዘለኹ ከመስግነካየ፣ ከናፍረይ እውን ጎይታ ክባርኻካየ። ብስብሕታት ናይ ሰማይ ንነፍሰይ ኣጽጊብካያ፣ ኣብ ትሕቲ ጽላልካ እውን ብሓጎስ ኣንቢርካያ። ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ነዚ ዓቢ ጎይታ። እንዴ ነደቕቲ ዝነዓቕዎ። ኣምልኾየ ሎሚ እውን ነቲ ርእስን መኣዝን፣ ሃሌሉያ፣ ብህይወት ክዛዕ ዘለኹ ከመስግነካ እየ። ሎሚ እውን ከመስግነካ። ህይወት ጥራይ ኣይኮነን ዘለና፣ ሃሌሉያ። እስትንፋስ ዘለዎ ኩሉ ይብል ቃል ኣምላኽ። ልዕሊ እስትንፋስ ዘለና ሰባት ኢና፣ ሃሌሉያ። ወዱ ኢየሱስ ክርስቶስ ኣብ መስቀል ዝወዓለልና ህዝቢ ኢና፣ ሃሌሉያ። ንኸነመስግን ሙሉእ ምስክያት ብቑዕ ምኽንያት ዘለና ኢና፣ ሃሌሉያ። ኣሚ ብሓጎስ ኣንቢርካያ። ሃሌሉያ። ኣሜን፣ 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 ኣሜን። ኣብ ህላውነትካ ሕጂ እውን ክውዕል ክሓድር ክንብሎ ኢና። ሃሌሉያ። ደይጽገብ ህላውነት እግዚኣብሔር። ሃሌሉያ። ዘሚርና፣ ወዲስና፣ ሰቢኽና፣ ጽሒፍና፣ ተሪኽና ደይንውድዖ እቤት እግዚኣብሔር። ሃሌሉያ። ኣሜን፣ ኣሜን፣ ኣሜን። እስኪ እንዳጣቃዕና፣ ሃሌሉያ፣ ክውዕል ክሓድር። ሃሌሉያ። ሰይ። ኣሜን፣ ኣሜን። ኣብ ህላውነትካ የሱስ ምሳኻ። ሃሌሉያ። ወሰኝ። ክውዕል ክሓድር ህላውነትካ፣ ክውዕል ደልየ እምበር ኣብ ህላውነትካ፣ ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብቲ ዘለኻዮ፣ ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብ ህላውነትካ፣ ናይ ልበይ ድሌት እዩ፣ ናይ ነፍሰይ ዘማታ፣ ናይ ልበይ ድሌት እዩ፣ ናይ ውሽጠይ ድላየና፣ ናይ ልበይ ድሌት እዩ፣ ናይ ነፍሰይ ጽማታ፣ ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብቲ ዘለኻዮ፣ ክውዕል ክሓድር ኣብ ህላውነትካ፣ ናይ ልበይ ድሌት እዩ፣ ናይ ነፍሰይ ጽማታ፣ ናይ ልበይ ድሌት እዩ፣ ናይ ነፍሰይ ጽማታ፣ ክውዕል ክሓድር ኣብ ህላውነትካ፣ ክውዕል ክሓድር ኣብ ህላውነትካ፣ ክውዕል ደልየ እምበር ኣብቲ ዘለኻዮ፣ ክውዕል ክሓድር ኣብ ህላውነትካ፣ ክውዕል ደልየ እምበር ኣብቲ ዘለኻዮ፣ ናይ ልበይ ድሌት እዩ፣ ናይ ነፍሰይ ጽምኣታ፣ ናይ ልበይ ድሌት እዩ፣ ናይ ነፍሰይ ጽምኣታ፣ ናይ ውሽጠይ ድሌት። ሃሌሉያ። ህላውነት እግዚኣብሔር፣ ገጽ እግዚኣብሔር፣ ሃሌሉያ። ልዕሊ ኩሉ ደዕግብ፣ ልዕሊ ኩሉ ደዕርፍ ገጽ እግዚኣብሔር፣ ሃሌሉያ። ተነጊሩ ኣይትውድእን፣ ስምካ ግሩም እዩ። ተዘሚሩ ኣይትውድእን፣ ስምካ ግኑን እዩ። ተተሪኹ ኣይትውድእን፣ ስምካ መንክር እዩ። ተሰቢኹ ኣይትውድእን፣ ስምካ ድንቂ እዩ። ተመስኪሩ ስምካ ድንቂ እዩ። ተጻሒፉ ኣይትውድእን፣ ስምካ ድንቂ እዩ። ተነጊሩ ስምካ ድንቂ እዩ። ተሰቢኹ ስምካ ድንቂ እዩ። ተዘሚሩ ስምካ ድንቂ እዩ። ተጻሒፉ ኣይተወድእን፣ ስምካ ድንቂ እዩ። ተመለኽ፣ ተመለኽ ሎሚ፣ ተመለኽ፣ ተመለኽ ጽባሕ፣ ተመለኽ ኩሉ ግዜ፣ ተመለኽ፣ ተመለኽ፣ ተመለኽ ሎሚ፣ ተመለኽ፣ ተመለኽ ጽባሕ፣ ተመለኽ፣ ተመለኽ ሎሚ፣ ተመለኽ፣ ተመለኽ ሎሚ፣ ተመለኽ፣ ተመለኽ ጽባሕ፣ ተመለኽ፣ ኣሜን፣ ሃሌሉያ፣ ይመለኽ፣ ተመለኽ፣ ተመለኽ፣ ተመለኽ ሎሚ፣ ተመለኽ፣ ተመለኽ ጽባሕ፣ ተመለኽ ኩሉ ግዜ፣ ተመለኽ። ካብቲ ዝበሉና ንላዕሊ ኢኻ፣ ካብቲ ዝሰማዕናዮ ንላዕሊ ኢኻ፣ ካብቲ ዘንበብናዮ ንላዕሊ ኢኻ፣ ካብቲ ንዝምሮ ንላዕሊ ኢኻ፣ ካብቲ ዝሰበኹና ንላዕሊ ኢኻ፣ ካብቲ ዘንበብናዮ ንላዕሊ ኢኻ፣ ካብቲ ምርድኤይ ንላዕሊ ኢኻ። እግዚኣብሔር ልዕሊ ኩሉ፣ ልዕሊ ኩሉ ኢኻ። ሃሌሉያ። ኣይበጽሓካን እግዚኣብሔር። ሃሌሉያ። ልዕሊ ኩሉ ኢኻ። እሰይ። እግዚኣብሔር ልዕሊ፣ ልዕሊ ኣእምሮና፣ ልዕሊ ምርዳእና እዩ እግዚኣብሔር። ሃሌሉያ። እግዚኣብሔር ልዕሊ ኩሉ ኢኻ። ካብቲ ዝበሉና ንላዕሊ ኢኻ፣ ካብቲ ዝሰበኹና ንላዕሊ ኢኻ፣ ካብቲ ንዝምሮ ንላዕሊ ኢኻ፣ ካብቲ ዝበጻሕናዮ ንላዕሊ ኢኻ፣ ካብቲ ዝረኸብና እውን ንላዕሊ ኢኻ፣ ካብቲ ዝበጻሕክዎ እግዚኣብሔር ልዕሊ ኩሉ ኢኻ። ልዕሊ ኩሉ ኢኻ። እግዚኣብሔር ልዕሊ ኩሉ ኢኻ። እግዚኣብሔር ልዕሊ ኩሉ ኢኻ። እግዚኣብሔር ልዕሊ ኩሉ ኢኻ። እግዚኣብሔር ልዕሊ ኩሉ ኢኻ። ልዕሊ ኩሉ፣ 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 ልዕሊ ኩሉ። እግዚኣብሔር ልዕሊ ኩሉ ኢኻ። እግዚኣብሔር ልዕሊ ኩሉ ኢኻ። ኣቤቱ ልዕሊ ኩሉ ኢኻ። ኣቤቱ ልዕሊ ኩሉ ኢኻ። ዘይ ልዕሊ ኩሉ ኢኻ እግዚኣብሔር። ሃሌሉያ። እስኪ ንገርዎ ብቃላት ኣፍኩም። ሃሌሉያ። ካብቲ ዝበርሃለይ ንላዕሊ ኢኻ በልዎ። ሃሌሉያ። ካብቲ ዝተረዳእክዎ ንላዕሊ ኢኻ እግዚኣብሔር። ሃሌሉያ። ሰይ፣ ካብቲ ዝተለማመድክዎ ንላዕሊ ኢኻ። ሃሌሉያ። ልዕሊ መዝሙረይ፣ ልዕሊ ቃላተይ፣ ልዕሊ መረድኤይ፣ ልዕሊ ሓሳባተይ፣ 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 እግዚኣብሔር ልዕሊ ኩሉ ኢኻ። እግዚኣብሔር ልዕሊ ኩሉ ኢኻ። እግዚኣብሔር ልዕሊ ኩሉ ኢኻ። ኣቤቱ ልዕሊ ኩሉ ኢኻ። ኣቤቱ ልዕሊ ኩሉ ኢኻ። እግዚኣብሔር ልዕሊ ኩሉ ኢኻ። እግዚኣብሔር ልዕሊ ኩሉ ኢኻ። ተመለኽ ኣብ ህይወተይ፣ ተመለኽ ኣብ ዘበነይ፣ ተመለኽ ኣብ ኩሉ ናብራይ፣ ተመለኽ፣ ተመለኸለይ፣ ተመለኽ ኣታ ዓቢ ጎይታ፣ ተመለኽ ኣታ በዓል ዝና፣ ተመለኽ፣ ተመለኽ እምበር ኣምልኾ ክብሪ ይውደልካ። ተመለኽ ኣብ ህይወተይ፣ ተመለኽ ኣብ ዘበነይ፣ ተመለኽ ኣብ ኩሉ ናብራይ፣ ተመለኽ፣ ተመለኸለይ፣ ተመለኽ ኣታ ዓቢ ጎይታ፣ ተመለኽ ኣታ በዓል ዝና፣ ተመለኽ፣ ተመለኽ እምበር ኣምልኾ ክብሪ ይውደልካ፣ ኣምልኾ ክብሪ ይውደልካ፣ ኣምልኾ ክብሪ ይውደልካ። እሰይ! ኣምልኾ ክብሪ ይውደልካ፣ ኣምልኾ ኣምልኾ እልልታ ክብሪ ይብደልካ እልልታ ስግደት እውን እውስኸልካ ስግደተይ እውስኸልካ ሽብሸባ እወ ንዓኻ ኣምልኾ ኩሉ ንዓኻ ኣምልኾ ክብሪ ይጉደልካ ኣምልኾ ክብሪ ይጉደልካ። ኦ ሃሌሉያ ሃሌሉ ሃሌሉያ ሃሌሉ ሃሌሉያ ሃሌ ሃሌሉያ ሃሌሉያ ኦ ሃሌሉያ ሃሌሉ ሃሌሉያ ሃሌሉ ሃሌሉያ ሃሌ ሃሌሉያ ሃሌሉያ ኦ ሃሌሉያ ሃሌሉ ሃሌሉያ ሃሌሉ ሃሌሉያ ሃሌ ሃሌሉያ ሃሌሉያ። ፍትወይ ሓለፋ ኣሎካ ፍትወይ ሓለፋ ኣሎካ የሱሰይ ዝያዳ ኣሎካ የሱሰይ ዝያዳ ኣሎካ ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ ሓለፋ ኣሎካ ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ ዝያዳ ኣሎካ። ኦ ሃሌሉያ ሃሌሉ ሃሌሉያ ሃሌሉ ሃሌሉያ ሃሌ ሃሌሉያ ሃሌሉያ ኦ ሃሌሉያ ሃሌሉ ሃሌሉያ ሃሌሉ ሃሌሉያ ሃሌ ሃሌሉያ። ስምካ ዝፈስስ ክብሪ ኣለዎ ውቃበኻ ንውኖ መሳጢ ቅብእኻ ሙት ሽቶ ኣለዎ ኩሉ ግዜ ነዚ ነፍሰይ ተድንቖ ስምካ ዝፈስስ ክብሪ ኣለዎ ውቃበኻ መሳሊ ስምኻ ሙት ሽቶ ኣለዎ ኩሉ ግዜ ነዚ ነፍሰይ ተድንቖ። እስኪ ሕድእ ኢልና ሃሌሉያ። ስምካ ዝፈስስ ክብሪ ኣለዎ ውቃበኻ ወንውኖ መሳጢ ቅብእኻ ሙት ሽቶ ኣለዎ ኩሉ ግዜ ነዚ ነፍሰይ ተድንቖ። ፍትወይ ሓለፋ ኣሎካ ሓለፋ ኣሎካ በልዎ እስኪ ንገርዎ። ሃሌሉያ የሱስ ሓለፋ ኣለዎ። ሓለፋ ኩሉ ሓለፋ እቲ መሊእልና ንብሎ ነገራት ኩሉ ሃሌሉያ ሃሌሉያ ክንረኽቦ እቲ ንጎዮ ነገራት ኩሉ ሃሌሉያ የሱስ ሓለፋ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ ዝያዳ ኣሎካ ካብ 10,000 ወወ ጻዕዳን ቀይሕን ትምረጽ ኢኻ የሱሰይ ዝያዳ ኣሎካ ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ። ኦ ሃሌሉያ ሃሌሉያ ሃሌሉ ሃሌሉያ። ኧረ ኢየሱስ ይስተይ በጃኹም። ሃሌሉያ እስከ ሃሌሉያ በሉ። ኦ ሃሌሉያ ሃሌሉ ሃሌሉያ ስተይዎ። ሃሌሉያ ሃሌሉያ ይስተ ኢየሱስ። ኦ ሃሌሉያ ኦ ሃሌሉያ ሃሌሉ ሃሌሉያ። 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 ኣሜን፣ ሃሌሉያ። ኧረ ስተዩ ሃሌሉያ በልዎ። ኦ፣ ሃሌሉያ፣ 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 ሃሌሉያ። እሰይ መንፈስ ቅዱስ። ኧረ በልዎ ሃሌሉያ። ኧረ ኢየሱስ ጎይታ እዩ። ሃሌሉያ። ኣይለቀቅካን ንበሎ ነዚ መንፈስ። ኧረ በጃኹም ሃሌሉያ። ዝስተ መንፈስ እዩ። ሃሌሉያ። ዘጥለቕልቕ መንፈስ እዩ። ሃሌሉያ። ኦ፣ ሃሌሉያ፣ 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 ኦ፣ ሃሌሉያ፣ ኦ፣ ሃሌሉያ። ሃሌሉያ፣ ሃሌሉያ። ኦ፣ ሃሌሉያ፣ ሃሌሉያ። እሰይ፣ ሃሌሉያ። እሰይ፣ መኣዛኻ ከሽተትኩ፣ ክቡር ድምፅኻ ከይሰማዕኩ፣ ህላውነትካ ከይዳሰሰኒ፣ መኣዛኻ ከሽተትኩ፣ ክቡር ድምፅኻ ከይሰማዕኩ፣ ህላውነትካ ከይዳሰሰኒ ኣይውዕልኒ ኣነሲ፣ ኣይሓድርኒ ኣነሲ፣ ህይወት የብለይ ኣነሲ። ኣይውዕልኒ ኣነሲ፣ ኣይሓድርኒ ኣነሲ፣ ህይወት የብለይ። ፍክም ኢለ ከይሰገድኩ፣ ኣብ መቕደስካ ከይኣተኹ፣ ክቡር ስምካ ከይጸዋዕኩ ኣይውዕልኒ ኣነሲ፣ ኣይሓድርኒ ኣነሲ፣ ህይወት የብለይ ኣነሲ። በብመዓልቱ በብሰዓቱ ከይጎደለ መቕደስካ ዝኣቱ፣ በብመዓልቱ በብሰዓቱ ከይጎደለ መቕደስካ ዝኣቱ፣ እንካ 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 ምስጋናይ፣ እንካ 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 ሽብሸባይ፣ እንካ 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 ሽብሸባይ፣ እንካ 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 እልልታይ። ኧረ ኢየሱስ ጎይታ እዩ፣ እልልታ ይግብኦ እዩ። ሃሌሉያ። ኢየሱስ ጎይታ እዩ። ኧረ ኢየሱስ ጎይታ እዩ እስከ በል ህዝቢ ኣምላኽ። ኧረ ኢየሱስ ጎይታ እዩ በል። ከምዚ ይብል እቲ ጥቕሲ፣ እግዚኣብሔር ኣቦ ብዛዕባ ወዱ ክዛረቦ ከሎ፣ "እንሆ ዝሓረኽዎ ባርያይ፣ ነፍሰይ ዝሰመረቶ ፈታውየይ፣ መንፈሰይ ኣብኡ ከሕድር እየ፣ ንሱ ኸኣ ንኣህዛብ ፍትሒ ከውጽኣሎም እዩ።" ሃሌሉያ። ኣይጭድርን፣ ኣይከራኸርን፣ ድምፁ እውን ኣብ ኣደባባይ ኣየስምዕን። እንሆ ሕጂ ኣስተባህሉ በጃኹም። ፍርዲ ናብ ዓወት ክሳዕ ዘብጽሕሲ ጭፍሉቕ ሻምቢኮ እንታይ ኣይገብርን? ኣይሰብርን። ዝተኸኸ ጥዋፍ እውን እንታይ ኣይገብርን? ኣይጥፍእን እዩ። እንሆ ኣህዛብ እውን ብኡ ተስፋ ክገብሩ እዮም። ስለዚ የሱስ ብገዛእ ርእሱ ከምዚ ኢሉ ተዛሪቡ፣ ኣነ ለዋህ ኢሉ፣ ልበይ ከኣ ትሑት እዩ፣ መንበረይ ከኣ ኣብቲ ቅጥቁጥ መንፈስ ዘሎ፣ ኣብቲ ድኻ፣ ኣብቲ የለኹን ዝብል፣ መይተ እኮ እየ ዝብል፣ ተወዲአ እኮ እየ ዝብል፣ ሎሚ ሃሌሉያ የሱስ ጎይታ እዩ። ፍርዱ ናብ ዓወት ከብጽሖ መጺኡ ኣሎ የሱስ። ሃሌሉያ። ኣረ በጃኻ ፍርድኻ ናብ ዓወት ከምጽኦ መጺኡ ኣሎ የሱስ ጎይታ እዩ። የሱስ ጎይታ እዩ። ወዲ ኣምላኽ መጽእ ኣሎ። ኣሜን። ንጉስ እዩ። ንጉስ ግን ኣይመስልን፣ ኣብ ቤትካ ይርከብ። እረ ንጉስ ነገስታት እዩ፣ ኣብ ቤትካ ኸኣ ይርከብ። እረ ለዋህ እዩ፣ ደንጋጺ ንሱ፣ ሃሌሉያ፣ ኣብ ቤትካ ኸኣ ይርከብ። ሃሌሉያ፣ ንሱ ስልጡን እዩ፣ ዓመታቱ ኣይውዳን እዩ። ሃሌሉያ፣ ጅግና የሱስ ኣሎ ምሳኻ። ሃሌሉያ። ከምዚ ኢሉ ተዛሪቡ ኣሎ ነብኮዶኖጸር፣ እንሆ ዘመን ምስ ተፈጸመ ኣነ ነብኮዶኖጸር ኣዒንተይ ናብ ሰማይ ኣልዓልኩ እሞ ኣእምሮይ ተመልሰለይ። ነቲ ልዑል ባረኽኩ፣ ነቲ ንዘለኣለም ህያው ዝኾነ፣ ግዝኣቱ ዘለኣለማዊ ግዝኣት፣ መንግስቱ ንውሉድ ወለዶ ትነብር፣ ወደስኩን ኣኽበርኩን። እቶም ኣብ ምድሪ ዝነብሩ ኩሎም ብኡስ ከም ገለ እኳ ኣይቁጸሩን። ንሱ ኣብ ሰራዊት ሰማይን ኣብቶም ኣብ ምድሪ ዝነብሩ ከም ፍቓዱ እዩ ዝገብር። ንኢዱ ክኽልክላ ስለምንታይ ትገብር ክብሎ ዝኽእል የሎን። በታ ግዜ እቲኣ ኣእምሮይ ተመልሰለይ፣ ንኽብሪ መንግስተይ ከኣ ግርማይን ምንጽብራቕነይን ተመልሰለይ። ኣማኸርተይ መኳንንተይን ደለዩኒ፣ ኣነ ኸኣ ኣብ መንግስተይ ጸናዕኩ፣ ዝበለጸ ዕቤት እውን ተወሰኸኒ ምስ በለ፣ ሕጂ ድማ ኣነ ነብኮዶነጸር ኢሉ፣ እቲ ንጉስ ነገስታት ተባሂሉ ዝጽዋዕ ነብኮዶነጸር እዩ። ሕጂ ኸኣ ኣነ ነብኮዶነጸር ነቲ ንጉስ ሰማይ ኣመስግኖ፣ ልዕል ኤብሎን ኤኽብሮን ኣለኹ። ተግባሩ ኩሉ ሓቂ፣ መገድታቱ ኸኣ ፍርዲ እዩ። ነቶም ዓብዮም ዝኸዱ ኸኣ ከዋርዶም ይኽእል ይብል። ሃሌሉያ! ኣምላኽና ብርቱዕ እዩ። ሃሌሉያ! ሰይ መንፈስ ቅዱስ ነመስግነካ ኣሎና። ሰይ መንፈስ ቅዱስ። ላሽካናፉ ሃሌልሄ ባርያ። ሎማዓንቲ ህዝቢ ኣምላኽ ክሰቲ እዩ። ሃሌሉያ። ዋው! ሰይ! ዝደኮንካኒ ምስጋናኻ ከውሪ፣ ዝሓረኻኒ ውረታኻ ከፍጥን፣ ዝደኮንካኒ ምስጋናኻ ከውሪ፣ ዝሓረኻኒ ውረታኻ ከዘንቱ፣ ዝደኮንካኒ ምስጋናኻ ከውሪ፣ ዝሓረኻኒ ውረታኻ ከውሪ፣ ዝደኮንካኒ ምስጋናኻ ከውሪ፣ ዝሓረኻኒ ውረታ፣ እስከ ሃሌሉያ። ዝደኮንካኒ ምስጋናኻ ከውሪ፣ ዝሓረኻኒ ውረታኻ ከዘንቱ፣ ዝደኮንካኒ ምስጋናኻ ከውሪ፣ ዝሓረኻኒ ውረታ፣ ዝደኮንካንስ፣ ዝደኮንካኒ ምስጋናኻ ከውሪ፣ ዝሓረኻኒ ውረታኻ ከዘንቱ፣ ዝደኮንካኒ ምስጋናኻ ከውሪ፣ ዝሓረኻኒ ውረታኻ፣ ዝደኮንካን፣ ዝደኮንካን፣ ዝተደኮነለን እግዚኣብሔር፣ ሃሌሉያ። ውረታኻ ከዘንቱ፣ ዝደኮንካኒ ምስጋናኻ ከውሪ፣ ዝሓረኻኒ ውረታኻ፣ ዝደኮንካን፣ ዝደኮንካኒ ምስጋናኻ ከውሪ፣ ዝሓረኻኒ ውረታኻ ከዘንቱ፣ ዝደኮንካኒ ምስጋናኻ ከውሪ፣ ዝሓረኻኒ ውረታኻ። ነበረ ዘይኮንካ እስከ ብሓንሳብ። ነበረ ዘይኮንካ ትነብር ኩል ግዜ፣ ጽድቅኻ ብርቱዕ እዩ ንኹሉ ዳስእ፣ ጽድቅኻ ርእዮ ኣብ ማእከል ዘመናት፣ ምስጋና ንዓኻ ምስጋና ይኹንካ። ነበረ ዘይኮንካ ትነብር ኩል ግዜ፣ ቅልጽምካ ብርቱዕ እዩ ንኹሉ ዳስእ፣ ጽድቅኻ ርእዮ ኣብ ማእከል ዘመናት፣ ውዳሴ ንዓኻ ተስፋና። ነበረ እስከ በሎ። ነበረ ዘይኮንካ ትነብር ዝነብር ኩል ግዜ፣ ቅልጽምካ ብርቱዕ ንኹሉ እንዳዘአ፣ ጽድቅኻ ርእየዮ ኣብ ማእከል ዘመናት፣ ውዳሴ ንዓኻ ተስፋ ናይ ድኹማት። ዘመን ዘይልውጦ ዘመን ተሳጋሪ፣ ናተይ ኣምላኽ ጥራይ ዘለኣለም ነባሪ። በይንኻ፣ በይንኻ፣ በይንኻ ኪና፣ ናተይ ኣምላኽ ጥራይ ምሉእ ብምስጋና፣ ምሉእ ብምስጋና፣ ስለ ኮንካኒ ምስጋናኻ ክብሪ ዝሓረኻኒ፣ ውለታኻ ከዘንቱ፣ ስለ ኮንካኒ ምስጋናኻ ክብሪ ዝሓረኻኒ፣ ውለታ ክብሪ ኣሎ መንጎና፣ ስለ ኮንካኒ ምስጋናኻ ክብሪ ዝሓረኻኒ፣ ውለታኻ ከዘንቱ፣ ስለ ኮንካኒ ምስጋናኻ ክብሪ ዝሓረኻኒ፣ ውለታኻ። ይኹን ምስ በልካዮ ሰብ ሓንሳእ፣ ይኹን ምስ በልካዮ ኩሉ ዝኾነልካ፣ ሰማይ ዘርጊሕካዮ ኣቤት ምስትውዓልካ፣ ጥበብካ ዓሚቕ እዩ ንምድሪ ሰሪትካ፣ ኣቤት ናተይ ኣምላኽ ሰፊሕ ምስትውዓልካ። ይኹን ምስ በልካዮ ኩሉ ዝኾነልካ፣ ሰማይ ዘርጊሕካዮ ኣቤት ምስትውዓልካ፣ ጥበብካ ዓሚቕ እዩ ንምድሪ ሰሪትካ፣ ኣቤት ናተይ ኣምላኽ። እስከ ይኹን ምስ በልካ፣ ይኹን ምስ በልካዮ ኩሉ ዝኾነልካ፣ ሰማይ ዘርጊሕካዮ ኣቤት ምስትውዓልካ፣ ጥበብካ ዓሚቕ እዩ ንምድሪ ሰሪትካ፣ ኣቤት ናተይ ኣምላኽ። ዘመን ዘይልውጦ ዘመን ተሳጋሪ፣ ናተይ ኣምላኽ ጥራይ ዘለኣለም ነባሪ። በይንኻ፣ በይንኻ፣ በይንኻ ኪላ፣ ናተይ ኣምላኽ ጥራይ ምሉእ ብምስጋና፣ ምሉእ ብምስጋና። ዝተደኮነ፣ ዝተደኮንካኒ ምስጋናኻ ክብሪ ዝሓረኻኒ፣ ውለታኻ ከዘንቱ፣ ዝተደኮንካኒ ምስጋናኻ ክብሪ ዝሓረኻኒ፣ ውለታኻ እስከ ዝተደኮንካኒ ምስጋናኻ ክብሪ ዝሓረኻኒ፣ ውለታኻ ከዘንቱ፣ ዝተደኮንካኒ ምስጋናኻ ክብሪ ዝሓረኻኒ፣ ውለታኻ ከዘንቱ። ኣልፋን ኦሜጋ ዝነበርካ ዘለኻ ኩሉ ትኽእል እግዚኣብሔር ሓያል፣ ኣልፋን ኦሜጋን ዝነበርካ ዘለኻን ኩሉ ትኽእል እግዚኣብሔር፣ ኣልፋን ኦሜጋን ዝነበርካን ዘለኻን ኩሉ ትኽእል እግዚኣብሔር፣ ኣልፋን ኦሜጋን ዝነበርካን ዘለኻን ኩሉ ትኽእል እግዚኣብሔር ሓያል፣ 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 ስልጡን፣ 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 ስልጡን። ኧረ ሓያል በልዎ። ሓያል፣ ሓያል። ብዘይካ ሓያል የለን። ሃሌሉያ። ኧረ ስልጡን በልዎ። ስልጡን፣ ስልጡን። ኣዝዩ ስልጡን። ሓያል፣ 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 ሓያል። ኧረ ስልጡን በልዎ። ስልጡን፣ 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 ስልጡን። ኣልፋን ኦሜጋን ዝነበርካን ዘለኻን ኩሉ ትኽእል እግዚኣብሔር ሓያል፣ ኣልፋን ኦሜጋን ዝነበርካን ዘለኻን ኩሉ ትኽእል እግዚኣብሔር ሓያል፣ ኩሉ ዘሎ ፈጢርካዮ ብፍቓድካ እውን ኮይኑ ኮይኑ ኣሎ። ስለዚ ንስኻ ኣምልኾን ውዳሴን ንኽትወስድ ብቑዕ። ስለዚ ንስኻ ኣምልኾን ውዳሴን ንኽትወስድ፣ ስለዚ ንስኻ በልዎ እስከ እተው ናብ ዝፋኑ፣ ሃሌሉያ። በልዎ ተዛረብዎ ብዕቤቱ፣ ሃሌሉያ። ኣልፋን ኦሜጋን ዝነበርካን ዘለኻን ኩሉ ትኽእል እግዚኣብሔር። ኣባባ ሆይ! ኣታ ብርቱዕ የሱስ ንዓ! ኣታ ናይ ይሁዳ ኣንበሳ ኣልፋን ኦሜጋን ዝነበርካን ዘለኻን ኩሉ ትኽእል እግዚኣብሔር። ኣልፋ በልዎ፣ ኣልፋን ኦሜጋን ዝነበርካን ቀዳማይን ዳሕራይን ኣነ ይብል ቃል እግዚኣብሔር። ሃሌሉያ። ሞይተ ነበርኩ ንዘለኣለም ከኣ ሕያው እየ። ዝነበርካ መርሖ ሞትን ሲኦልን ኣብ ኢደይ ኣሎኒ ኢሉ የሱስ። ሃሌሉያ። ኣልፋ በልዎ። ሳይ። ኣልፋን ኦሜጋ በልዎ። ኣልፋ በልዎ። ናይ ህይወትካ ኣልፋ፣ ናይ ህይወትካ ኦሜጋ የሱስ እዩ። ኣይትፍራህ ኣታ ሰብ፣ ኣይትፍርሂ። ሃሌሉያ። ናይ ህይወተይ ኣልፋ፣ ናይ ህይወታ መጀመርያ። ኣልፋ እወ፣ ኣልፋን ኦሜጋን መወዳእታ። ጀማሪ ህይወትካ የሱስ፣ ደምዳሚ ህይወትካ የሱስ፣ ጀማሪ ህይወትካ የሱስ፣ ዛዛሚ ህይወትካ የሱስ። ኧረ ስተዩ፣ ሃሌሉያ። ናይ ህይወተይ ኣልፋ፣ ኣልፋን ኦሜጋን ዝነበርካን ዘለኻን ኩሉ ትኽእል እግዚኣብሔር። ኣልፋ በሎ፣ ኣልፋን ኦሜጋ፣ ናይ ህይወተይ መጀመርያ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ፣ ዝፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታ። እስከ በልዎ ካብ ኣፍኩም፣ ኣዚኻ ዓቢ ኢኻ፣ መወዳድርቲ ዘይብልካ፣ ዝፋን መንግስትኻ ሓቅን ቅንዕናን ዝኾነ ኣዚኻ በልዎ እስከ ብሓንሳብ። ኣዚኻ ዓቢ ኢኻ። ኦ ማማ፣ ዳዲያ ቦሽ ከማኺ። ሸያያያያያያያያያ። ስለ ዕቤት ወድሶ፣ ሃሌሉያ። ኣዚኻ በልዎ እስከ፣ ኣዚኻ። ኣዚኻ ዓቢ ኢኻ። መወዳድርቲ ዘይብልካ። ስለዚ ዝወዳደረካ የለን መሳስለካ፣ ዝወዳደረካ የለን፣ ዝወዳደረካ የለን፣ ዝወዳደረካ የለን። ኣብ መንጎና ነዕብዮ ኢና ንእግዚኣብሔር። ሃሌሉያ። ዝወዳደረካ የለን መሳስለካ። እሰይ፣ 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 እሰይ። ዝወዳደረካ የለን መሳስለካ። የለን በልዎ እስከ ብሓንሳብ። ዝወዳደረካ የለን መሳስለካ። ኣባ ኣብ መንጎና ክበር። ዝወዳደረካ፣ ሃሌሉያ። ዝወዳደረካ የለን። ኣባ ክበር ኣብ መንጎ። ሓደ ክልተ ኢለ ስራሕ ኣምላኸይ። ውዕለት ዘለዎ ጥራይ እስከ ይጸብጽብ። ሓደ ክልተ ኢለ ውዕለት ዘለዎ፣ ውዕለቱ ዘይርስዕ ሰብ። ገና ወዳእክዎን ብምስጋና። ከየመስገንካ ምስጋና ኣይመጽእን እዩ። ሓጎስ ኣይመጽእን እዩ። ሃሌሉያ። ብምስጋና በሉ እስከ። ብምስጋና ልበይ። ጸብጽቡ እስከ ሕጂ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ። ምስጋና ልበይ። ኣታ ናይ ይሁዳ ኣንበሳ ንዓ ሕጂ ተጻወት። ሃሌሉያ። ሰይ! ምስ ቅድስናኻ ንዓ ሕጂ ብምስጋና ልበይ። ኣሜን። ብምስጋና ልበይ። ብምስጋና ልበይ። ኣሜን። ብምስጋና ልበይ። ብምስጋና ልበይ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ስራሕ የሱሰይ ክጽብጽቦ ጀመርኩ። ገለ ወዳ ክውርኮ። ሰይ፣ ሰይ። ምስጋና ነቲ ልዑል ኣይወዳእ። ሃሌሉያ። ናብ ቤት ኣምላኽ ክትመጽእ ከለኻ ጥራይ ካይትረአ እታ ህዝቢ። ምስጋና ክትመልእ ፈውሲ ክትረክብ ጥራይ ኣይትረአ። ከናፍርካ ክፈቱ። ሃሌሉያ። ኣረ ከናፍርካ ብዕልልታ ምስጋና ተሊካ ኣምጽእ። ሃሌሉያ። ፈውሲ ኸውን ኢሎም ኣብ ህዝቢ ኣምላኽ። ሃሌሉያ። ብምስጋና፣ ኣሜን፣ ብምስጋና ልበይ። ታይ ክብል እሞ፣ ታይ ክብል፣ ታይ ክብል፣ ታይ፣ ኧረ ታይ ክብል በልዎ እንደገና። ታይ ክብል፣ ታይ ክብል። ተዛረቡ እንዶ። እንታይ ኣለኹም እንዲኹም ብህይወት ዘለኹም? እበከ ይብለካ፣ ንገስ ከይብለካ፣ ስዋዕ ከይብለካ፣ ኣይትነብር። ብምንታይ ክገልጾ? ብምንታይ እስከ በሉ፣ ሃሌሉያ። ብምንታይ ክገልጾ? እንታይ እስከ ክብል ይበልዎ ሕጂ? እንታይ ክብል እሞ? እንታይ ክብል? ምስጋናኻ ደልዩ እኮ ኣይኮነን፣ ግን ንዓኻ ክትፍወስ እኮ እዩ። ብምስጋና ክትመልእ። ሰንሰለትካ ክብተኽ ደልዩ እኮ እዩ ኣመስግነኒ ዝብለካ። ብሰሓቕ መታን ክትመልእ እኮ እዩ ኣመስግነኒ ዝብለካ። ይብሉኻ ክቡር ኢኻ፣ ንገስ ንጉስ ኢኻ፣ ጽዋ ከይህበካ ትብመ ሳይ እንታይ ክገልጾ? እኔኹ ይዝምር። ሃሌሉያ፣ መንፈስ ቅዱስ። እቲ ጽሑፍ እንታይ ይብል መሲልኩም? የሱስ ክርስቶስ ጎይታ እዩ። ባህካ ኢልኒ እንድዩ ሓደ ሰብኣይ ኣሎ ኣብዚ። ፓስተር ዲኸላለኩም ዋላ ባዕለ። የሱስ ክርስቶስ ጎይታ እዩ። የሱስ ጎይታ እዩ። ኣንታ እቲ ምኡዝ እኳ እዩ ጎይታ እዩ ዝብለኩም ዘለኹ። እቲ ጽሑፍ እንታይ ድዩ ዝብል መሲልኩም? የሱስ ጎይታ እዩ። እነሆ ፍርዲ ናብ ዓወት ከየብጽሐ፣ ፍርድኻ ናብ ዓወት ከየብጽሐ ጭፍሎ ሻምቢቆ ኣይሰብርን እዩ። ኣንታ ኣሜን በል እቲ ቃል። ዝተኸኸ ጥዋፍ ከኣ እንታይ ኣይገብርን እዩ። ኣረ ኢየሱስ ጎይታ እዩ። ኣረ ኢየሱስ ጎይታ እዩ። እነሆ ባርያይ ነፍሰይ ዝሰመረቶ ፈታውየይ መንፈሰይ ኣብኡ ሓድረ ኢሉ ኣብ የሱስ። እሱ ኸኣ ክመጽእ እዩ። ወይ፣ ወይ፣ ወይ። ነቲ ኣመንዝራ እምኒ ገይሮም ክቐትልዋ መጺኦም። የሱስ ክርስቶስ ጎይታ እዩ። ግን ኣነ እውን ኣይፈርደክን እየ፣ ድሕሪ ደጊም ኣይትበድሊ። እንሆ ፍርዳ ናበይ ቀይርዎ? ናብ ዓወት ቀይርዎ በሉ። እንታይ እሞ ክብለኩም፣ ኣስተንትንዎ ኺዱ ገዛኹም ከይድኩም እታ ሰዓት ከኣ ከምዛ ተወዲኣ። የሱስ ክርስቶስ ጎይታ እዩ። ግን በጃኹም፣ እቲ ሰብኣይ ዝኾነ የሱስ ምሳኹም እዩ። ሰብኣይ በልዎ እስከ። ሰብኣይ በልዎ፣ ሃሌሉያ። ብቋንቋና እምበር ብኻልእ እኮ ክትርጎም ካልእ እዩ ዝመስል፣ ግን ሰብኣይ በልዎ እስከ። ኣንታ ሰብኣይ በል። መላእኽቲ ክዛረቡልኩም ኣይክእሉን እዮም፣ ፍለሽ የብሎምን ሕጂ። ህዝቢ ኣምላኽ፣ መርዓት ክርስቶስ ንስኹም ኢኹም፣ የሱስ ክርስቶስ ጎይታ እዩ። ስለዚ መርዓት ክርስቶስ የመስገነት መን እዩ ሰብኣያ ከመስግነላ ደለ? የሱስ ክርስቶስ ጎይታ እዩ። ኣበላ ኣስመረ፣ ኣስመረት ንዓይ ተዘየመስግነትንስ መን እዩ ከመስግነ? የሱስ ክርስቶስ ጎይታ እዩ። የሱስ ሰብኣይ በሉ። ኣንታ በላ፣ ኣንታ ህዝቢ፣ ኣብ ውሽጥኻ ክኣቱ እዩ ስብእና ናይ የሱስ። ስብእና ናይ የሱስ ክኣቱ እዩ ውሽጥኻ። ሃሌሉያ። The Holy Ghost። ተባረኹ፣ ብሩኻት ኩኑ፣ ኣእምሮኹም ብሩኽ ይኹን። ሰላም ንዓኻ ይኹን ኬሩ። እግዚኣብሔር ኣምላኽ ተባረኸ ይኹን። እንኳን ደሓን መጻእኩም ናብ ቤት እግዚኣብሔር ኣምላኽ። እግዚኣብሔር ኣምላኽ ነመስግኖ፣ እዚ ዕድል ስለ ዝህበና ዘሎ ኩሉ ግዜ። ሓደ መዓልቲ ግና እንታይ ክኸውን ይመስለኩም? ከየቋረጽና ከምዚ ክንሕጎስ ኢና፣ ኣምላኽ ይባረኽ። ስለዚ ተስፋና ብዙሕ ስለ ዝኾነ ኣምላኽ ነመስግኖ። ጋሻ ኣለና ሎሚ፣ ሓውና ፓስተር ኬሩ ካብ ቫንኮቨር ዝበሃል ካናዳ እዩ መጺኡ፣ ሎሚ ከገልግለና እዩ። ከላልየና ብዛዕባ ገዛ ርእሱ ተስፋ ገብር። ብዙሓት ግና ትፈልጡ ኣለኹም፣ ካባይ ንላዕሊ ሲ፣ ካብ ንዓይ ትፈልጡ ንላዕሊ ስምዑ ትፈልጡ በዝሑ። ስለዚ ጽቡቕ ነገር እዩ። እንቋዕ ደሓን መጻኻ ፓስተር ኬሩ። ኦኬ፣ ዌልካም። እሺ፣ እግዚኣብሔር ይመስገን። ሃገር ሰላም ድያ? ቁሩብ እዚኣ ምሕድግ ኢላትኒ ስለ ዘላ ኣብዚኣ ኮይነ ከገልግል፣ ምኽንያቱ ምሕድግ ኢለ ከገልግል ብዙሕ ክስታይ ይኸውን እየ። ክብሪ ንኣምላኽ ይኹን። እግዚኣብሔር ይመስገን። ዳርጋ ብዙሓት ዝፈልጠኩም ሰባት ኣለኹም፣ ብዙሓት ከኣ ትፈልጡኒ ሰባት ኣለኹም። ስለዚ ንኹላትኩም ሽምኩም እንዳጸዋዕኹ ሰላም ምባል ቁሩብ ክስታይ ክኾነኒ እዩ። ብዝኾነ ግን ብሓፈሻ ኣብ ሸመልባ ዝፈልጠኩም፣ ኣብ ኣስመራ ዝፈልጠኩም፣ ኣብ ሱዳን ዝፈልጠኩም፣ ኣብ ኡጋንዳ ዝፈልጠኩም ኩልኻትኩም ብሓፈሻ ሰላም። እግዚኣብሔር ይመስገን። ምኽንያቱ ኣብዘን ሓጸርቲ ዕድመ ኣብ ብዙሕ ፌርማታት ናይ ህይወት ስለ እንዳዓረፍና ስለ ዝመጻና፣ ኣብ ብዙሕ ፌርማታታት ብዙሕ ሰባት ኢኻ ትፈልጥ፣ ምስ ብዙሓት ሰባት ድማ ትላለ። ዋላ ሂስተን ዘለኹም እውን ኣብታ ድሓለፈት ነበረትና ናይ ሰለስተ መዓልቲ ናይ ካምፕ ግዜ እውን፣ I think we had good time። ግን ኣባልና ኮይንካ ኣለኻ፣ ብድሕሪ ሕጂ ክንዕድመካ ኢና ኢልኩምኒ፣ ድሓለፈ ግን ኣይዓደምኩምን። ዝኾነ፣ ኣብኡ ሓፈሻ ተላልየ ነይረ። ሽመይ ኪሮስ እዩ ዝበሃል። ግና ብዙሕ ግዜ ሰብ ብኬሩ ስለ ዝፈልጠኒ ዳርጋ እታ ሽም ኣይትፍለጥን እያ። ስለዚ ሰብ ብኬሩ እዩ ዝፈልጠኒ። ናብ ጎይታ ዝመጻኹሉ ግዜ ቅድሚ ነጻነት፣ 90 ዓመተ ምህረት እየ ናብ ጎይታ መጽየ። ቀዳማይ ዙርያ ሃገራዊ ኣገልግሎት ምስ ወዳእኹ ከኣ 96 ከኣ ሙሉእ ግዜ ሂበ ከም ወንጌላዊ ኮይነ ከኣ የገልግል ነይረ ማለት እዩ። ካብ 2001 ምስ ተመርዓኹ ኣብ 2005፣ ኖ፣ ኖ፣ ስጋዕ 2006 ዝኸውን ግዜ ኣብ ኤርትራ ነይረ። ኣብ 2006 ከኣ ብምኽንያት እዚ ኣጋጢሙ ዘሎ ኩነታት ከም ኩሉ ሰብ ማለት እዩ ናብ ስደት ኣምሪሐ ማለት እዩ። እዚ ንሓደ ቁሩብ ግዜ ኣብ ሸመልባ ነይረ። ኣብ ሸመልባ ዝነበሩ ሰባት ይዝክርዎ እዮም። ሸዊት ሓወይ ሕጂ ክርእዮ ጸኒሐ። ብጣዕሚ ካብቶም ዝፈትዎም ኣሕዋት እዩ። ከምኡ ኢሉ ክሪኦ ኣብዚ ከም ዘለዉ ኣይፈለጥኩን። I was surprised ምስ ረኣኽዎ ማለት እዩ። ኣብተን ዝነበራና ናይ ሸመልባ ግዜ ከዓኒ 8 ወርሒ እየን ነይረናኒ። እተን 8 ወርሒ ከዓ ኩልኻትኩም ዝዝክርወን ኢኹም። Was effective፣ ጽቡቕ ዝኾነ ግዜ ነይሩና። ብድሕሪኡ ንሱዳን ኣምሪሐ። ኣብ ሱዳን ከዓ ዓመት ገይረ። ብድሕሪኡ ዩጋንዳ ነይረ። 5 ዓመት ኣብ ኡጋንዳ ጸኒሐ ከዓ ኣብ ቫንኮቨር ኣለኹ። ቫንኮቨር ከዓ 6 ዓመት ገይረ ኣለኹ ማለት እዩ። ሕጂ ከዓ ምስ ስድራይ ኣብ ቫንኮቨር ነብር ኣለኹ ማለት እዩ። ኣቦ ሓሙሽተ ቆልዑት ከዓ እየ። እዚ ኣብዚ ዓድኹም ኣይስማዕን እዩ። ሓሙሽተ ክሰምዕዎ ኣይትደልዩን እዮም ኣብዚ ዓዲ። ኣይድፈርን እዩ። ሓሙሽተ እንተ ደኣ ኢልካ ተዛሪብካ፣ "You are crazy" እዮም ዝብሉኻ። ኦ፣ ጎይታ ይባረኽ። እሺ፣ እግዚኣብሔር ይመስገን። So፣ እዚ ይመስል ብሓፈሻ ሓጺር ታሪኽ ህይወተይ። ኤዱ ወይ ድማ ኤደን ትበሃል በዓልቲ ቤተይ፣ ኣዝየ ዝፈትዋ። ኩሉ ጽላታት ናይ ኣገልግሎትን ናይ ህይወትን ድማ ስጋዕ ሕጂ ብብዙሕ ነገራት ዝደገፈትና ሓፍቲ እያ። ናታ ጽቡቕ ዝኾነ ናይ ሓዳር ህይወት ድማ እዩ ስጋዕ ሕጂ ከገልግል ዝገብረኒ ዘሎ እሞ፣ ንዓ ኩሉ ግዜ ኣብ ዝኸድክዎ ከመስግን ይደሊ ማለት እዩ። ከምዚ ሱቕ ኢለ ንስለ ክስታይ ደይኮነሲ፣ ናይ ብሓቂ ኣምላኽ ምስክረይ እዩ። ካብ ልበይ ዝዛረቦ ነገራት እዩ። ከምዚ ቃላት ከጥዕም ኣብ መድረኽ እውን ስለ ዝወጻእኩ፣ ካልኦት ሰባት እውን ስለ ዝብልዎ፣ ክበሃል እውን ስለ ዘለዎ ዘይኮነሲ፣ ሪሊ፣ ሪሊ ክበሃል ዘለዎ ነገራት እዩ ማለት እዩ። ስለዚ፣ 18 ዓመት ኮይኑ ኣሎ ማለት እዩ። ዝሓለፈ ጃንዋሪ 18 ዓመትና ኣብዒልና፣ 18 ዓመት ገይረ ኣለኹ ኣብ ሓዳር ማለት እዩ። ሓንቲ መዓልቲ፣ ከም ሰብ ትጋጮ ትኮራረይ፣ ግን ከምዚ ካብ ክልተ መዓልቲ ሰለስተ መዓልቲ ዝኸደ ከምኡታት ኣጋጢሙና ኣይፈልጥን እዩ። ስጋዕ ሕጂ ድማ ኣብ ማእኸልና ሰብ ኣትዩና ኣይፈልጥን እዩ። ናይ ብሓቂ ከዓ እዚኣ ካብቲ ኣዝየ ንኸገልግል ዝሓገዘትኒ ሓፍቲ እያ ማለት እዩ። ክብሪ ንኣምላኽ ይኹን። So ካብዚ እንድሕር ኣንዊሐ ናተይ ስብከት ከይሰብኽ ቅሬታ። So፣ ንእሽተይ ክንጽሊ ኢና ናብ ቃል ኣምላኽ ክንከይድ። እግዚኣብሔር ይመስገን። ሃሌሉያ። አንድ ወዳጅ አለኝ ለኔ የሞተልኝ ዝብል ሰብ እስኪ። አንድ ወዳጅ፣ አንድ ወዳጅ አለኝ። ሃሌሉያ። ለኔ የሞተልኝ። አንድ ወዳጅ ዝብል ሰብ እስኪ። አንድ ወዳጅ፣ አንድ ወዳጅ አለኝ ለኔ የሞተልኝ ዝብል ሰብ፣ ለኔ የሞተልኝ። አንድ ወዳጅ፣ አንድ ወዳጅ፣ አንድ ወዳጅ፣ አንድ ወዳጅ፣ ኦ፣ አንድ ወዳጅ አለኝ ለኔ የሞተ። ምጉቴ ተማክቶ ዝብል ሰብ እስኪ። ምጉቴ ተማክቶ አሸንፎልኛል። ጠላቴ እንዳይከሰኝ ዝብል ሰብ እስኪ። ጠላቴ እንዳይከሰኝ ነፃ ነህ ብሎኛል። ወዳጄ ነው፣ ወዳጄ ነው ያልኩ ከማንም አብልጬ ዝብል ሰብ እስኪ። ከማንም አብልጬ በልቤ ላይ ሾምኩ። ለኔ መልካም በማድረግ፣ ለኔ መልካም በማድረግ የታወቀ፣ ኦ፣ መልካም በማድረግ፣ ለኔ መልካም በማሰብ ዝብል፣ ለኔ መልካም በማሰብ የታወቀ፣ ኦ፣ መልካም በማሰብ። እስኪ ብሓደ ምጉቴ ተማክቶ ዝብል ሰብ፣ ምጉቴ ተማክቶ አሸንፎልኛል፣ አሸንፎልኝ። ጠላቴ እንዳይከሰኝ፣ ጠላቴ እንዳይከሰኝ ነፃ ነህ ብሎኛል። የቅርብ ወዳጄ ወዳጄ ነው ያልኩ ከማንም አብልጬ በልቤ ላይ ሾምኩ። ወሊድካን እንዲኻ ብሞትካ ረትዓልኻ እንዴ ናይ ልም ወሊድካን እንዲኻ ብሞትካ ረትዓልኻ እንዴ ናይ ልም ዋዕልካ ስለይ ዝዋዕልካ ኣብ መስቀል ቀራንዮ ነስንያታ ነፍሰይ ንስምካ ስለይ ዝዋዕልካ ኣብ መስቀል ቀራንዮ ነስንያታ ነፍሰይ ንስምካ ወሊድካን እንዲኻ ወሊድካን እንዲኻ ብሞትካ ፍረ ጻዕርኻ ወሊድካን ኢኻ ብሞትካ ፍረ ጻዕርኻ ናይ ድምካ ስለይ ዝወዓልካ ኣብ መስቀል ቀራንዮ ነስንያታ ነፍሰይ ስለይ ዝወዓልካ ኣብ መስቀል ቀራንዮ ነስንያታ ነፍሰይ ፍቕሪ እንዲኻ እድእ ኢልና እስኪ ፍቕሪ እንዲኻ የሱስ ብባህሪኻ ፍቕሪ እንዲኻ ፍቕሪ እንዲኻ ፍቕሪ እንዲኻ የሱስ ብባህሪኻ ፍቕሪ እንዲኻ ፍቕሪ እንዲኻ ፍቕሪ እንዲኻ የሱስ። ሃሌሉያ። ስለይ ዝወዓልካ ኣብ መስቀል ቀራንዮ ስለይ ዝወዓልካ ኣብ መስቀል ተመስገን እግዚኣብሔር፣ ተመስገን እግዚኣብሔር። ስለቲ ካብ ኣእምሮና ወጻኢ ዝኾነ ፍቕርኻ፣ ስለቲ ካብ ኣእምሮና ወጻኢ ዝኾነ ፍቕርኻ፣ ፍቕርኻ ካብ ኣእምሮና ወጻኢ፣ ኣእምሮና ከነቋጽሮ ይንኽእል ኢና። እግዚኣብሔር ክንዮ ኣእምሮና፣ ክንዮ ምስትውዓልና፣ ክንዮ ፍልጠትና እዩ እግዚኣብሔር። ብሩኽ ሰማያዊ እግዚኣብሔር ኣቦ ተመስገን፣ ነመስግነካ ኣሎና። እግዚኣብሔር ጎይታ ሰራዊት ኣቦ፣ በዛ ሰዓት እዚኣ ብሽም የሱስ ክርስቶስ ኣነ ባርያኻ ብፍርሕን ብራዕድን ኣብ ቅድሜኻ ይቐርብ ኣለኹ እግዚኣብሔር። ብሽም የሱስ ክርስቶስ እግዚኣብሔር ጎይታ ሰራዊት ኣቦ፣ በዛ መዓልቲ እዚኣ ህላውነትካ ዘለዓለማዊ ኪዳን ስለ ዝኾነ ንዓና ህላውነትካ ፈሊጥናን ተረዲእናን እግዚኣብሔር ብቤተ ክርስቲያን ደረጃ ብሽም የሱስ ክርስቶስ ስምረትካ ኣብ ማእኸልና ክኸውን ንጽሊ ኣሎና እሞ ካብ ህላውነትካ ዝተላዕለ ስምረትካ ኣብ ማእኸልና ክኸውን ንጽሊ ኣሎና። እግዚኣብሔር ኣቦ፣ ካብ ስምረትካ ዝተላዕለ ብናይ መጋቢነት መንፈስካ ንስኻ ኣብ ማእኸልና ክትግለጽ ብሽም የሱስ ክርስቶስ ድማ ኣብ ቃልካ ምርዳእ ክትበና፣ ኣብ ቃልካ ምብራህ ክትበና እግዚኣብሔር ኣቦ እጽሊ ኣለኹ። እግዚኣብሔር ኣቦ፣ ንቃልካ ከይንርድኦ፣ ንቃልካ ከይነስተውዕሎ ዝቃወም ዘበለ ብምሉኡ ኣጋንንታዊ ሓይሊ በኢየሱስ ክርስቶስ ሽም ስልጣን እቃወሞ ኣሎ። በኢየሱስ ክርስቶስ ሽም ስልጣን እቃወሞ ኣሎ። ንቃልካ ብቄናን ዘረድእ ቄናን መንፈስ ብሽም የሱስ ክርስቶስ ስልጣን እቃወሞ ኣሎ። እግዚኣብሔር ኣቦ፣ ብሽም የሱስ ክርስቶስ ብምልኣት ስምረትካ ኣብ ማእኸልና ይኹን ንብል ኣለና። ፍርሃት ካብዚ ጉባኤ እዚ ይውደቕ እብል ኣለኹ። ህዝብኻ ይፍርሃካ ይብል ኣለኹ እግዚኣብሔር። ትንሳኤ ወድኻ የሱስ ክርስቶስ ምስጢር ተሰማዕነት ጸሎትና እዩ እሞ፣ ብወድኻ ብየሱስ ክርስቶስ ዝጸለናዮ ዘበለ ጸሎት ኣብ ቅድሜኻ ተቐባልነት ስለ ዘለዎ፣ ብእምነት ብሽም የሱስ ክርስቶስ ነመስግነካ ኣሎና። ኣሜን። ክብሪ ንኣምላኽ ይኹን። እግዚኣብሔር ይመስገን። ሎም መዓልቲ ከም ፍቓድ ኣምላኽ ቁሩብ እዛ መበረኽ ተዛራቢ ዶ ክስታይ ጌራትና ሓቀይ ዳርጋ ማዕረ ይመጽእ። ትግርኛ መበረኽ ተዛራቢ እዩ ዝበሃል። ጆን ኣይትገረም ኣጆ። እሺ፣ እግዚኣብሔር ይመስገን። ሓደ ግዜ ኣብ ሓደ ቦታ እዩ፣ ሰገነይቲ ኣብ ዝነበርኩሉ ግዜ 2005 ይኸውን፣ ኣብ 2006 ቅድሚ ምውፀይ ዝነበረ። ይስማዕ ኣሎ ድዩ ድሕሪት ዘሎ ሃገር ሰላም ድዩ? ደሓን እንዳኸድኩ ክኸይድ እየ፣ ጸገም የለን። ፈልጡኒ እዮም እቶም ኣብታ ክስታይ ዝነበሩ። ሕጂ ካብ ሰገነይቲ እንዳኸድኩ ንደቀምሓረ ነይረን ናይ ኣዴታት ትምህርቲ ድምህረን ዝነበርኩ። እንዳመሃርኩ ከለኹ፣ ኣብታ ሓንቲ ናይ መወዳእታ ትምህርቲ፣ ሓንቲ ትምህርቲ ነይራ፣ ንሳ ድማ እግዚኣብሔር ጓሳይ እዩ ትብል ትምህርቲ ነይራ ማለት እዩ። ዳሕራይ ካብቶም ደቂ ኣገልገልቲ፣ ወዳ ሕጂ ዓቢ ኣገልጋሊ ኮይኑ ኣሎ። ሽዑ ንእሽተይ ኮይኑ፣ ምሽ ከምዚ ምሳኻ ኣብ ጸሎት ኣብ ገለ ሕልኽልኽ ድብሉ ቆልዑት ከምኡ እዩ ነይሩ ማለት እዩ። ዳሕራይ ኩሉ ሻዕ እዩ ድመጽእ ነይሩ። ዳሕራይ እታ መዓልቲ ናይ መወዳእታ ዝነበረት ግን ኣዲኡ ኣይመጸትን። ኣዲኡ ኣይመጸትን። ካልኣይ ውድእ መሰበልኩ ኣብቲ ገዛ እየ ድሓድር። ኣገልጋሊ ስለ ዝኾነ እቲ ዓርከይ ኣብኡ እየ ድሓድር። ዳሕራይ ስለ ዘይነበረት፣ ሎም መዓልቲ ከመይ ነይሩ ትምህርቲ ኢላቶ ማለት እዩ። ዳሕራይ እንታይ ኢልዋ? ባባ ኬሩ ሎም መዓልቲ በቃ ናይ ቆልዑ ትምህርቲ እዩ ምሂሩ ኢልዋ ማለት እዩ። ዋ፣ እንታይ ድዩ ምሂሩ ኢላቶ? እግዚኣብሔር ጓሳየ እዩ ምሂሩ ኢልዋ ማለት እዩ። እግዚኣብሔር ጓሳየ እዩ ሲ ከምዚ በቃ ምሽ ናይ ቆልዑ ትምህርቲ ኤለመንታሪ ትምህርቲ ገይሩ ወሲድዎ ማለት እዩ። ግን ካብ ዝገርመኩም ንዓይ ንህይወተይ ከም መዝሙር ዳዊት፣ ሎም መዓልቲ ደሓን መዝሙር ዳዊት 23 ኣይኮንናን ንመሃር ኣጆኹም። ብሓፈሻ፣ ሓደ ሓደ ግዜ ዝፈለጥናዮም ዝተረዳእናዮም ዝመስለና፣ ብዙሕ ግዜ ከዓ ተደጋጋሚ ዝሰማዕናዮም ዕምቆት ምብራህ ናይቲ ቃል ግን ክሳዕ ክንድኡ ከይንርድኦም ንኽእል ኢና። ኣይትርድእዎን ኢኹም ማለት ኣይኮንኩን፣ ብጌጋ ከይትርድኡኒ፣ ሃገር ሰላም እዩ። እወ። ብዝኾነ ግን ምብራህ ቃልን ነቲ ቃል ምፍላጥን ክልቲኡ በበይኑ እዩ። ሓቀይ? ንዘበናት ሙሉእ ለውጢ ናይ ዲስፐንሴሽን ወይ ድማ ናይ ምቃል ግዜ ዘምፀ ሓሳባት ኣይሁዳውያን ብዙሕ ግዜ ዘንብብዎ ዝነበሩ፣ ጳውሎስ ግን እታ ትርጉም ምስ ተረድኣቶ ናይታ ቃል ንዘበናት ሙሉእ ንሰብ ገላትያ ክጽሕፈሎም ከሎ ካብ ወለዶ ኣዳምሲ ንብዙሕ ዘበናት ተሰዊሩ ዝነበረ ሚስጥር ንሱ ድማ ክርስቶስ ኢሉ። ሓቂ ምሽ? እንታይ ከኣ ኢሉ መሲሉኩም? ኣህዛብሲ ኣብቲ ናይ ኣምላኽ መደብ ተማቐልቲ ስጋ ክርስቶስ ከም ዝነበሩ፣ ካብ መጀመርታ ኣትሒዙ እግዚኣብሔር መዲብዎም ከም ዝነበረሲ፣ ኣብ ኩሉ ወለዶ ኣዳም እዚ ነገራት ስውር ነይሩ እዩ። ንጳውሎስ ግን ኣየነይቲ ኣበሪሃትሉ ነዚ ነገራት ብምሉኡ ምቕያር ገይሩ እንተ ደኣ ኢልናስ፣ ሓንቲ ቃል እኳ እያ። እንታይ ትብል መሲላትኩም? ዘርእን ኣዝርእትን ትብል ኣብ ምዕራፍ 15 ዘላ ዘፍጥረት፣ ንሳ እያ እኮ በሪሃትሉ። እግዚኣብሄር ንኣብርሃም ክጽውዖ ከሎ፣ ኣብ ምዕራፍ 15 ዘፍጥረት፣ "ኣነ ዋልታኻ እየ፣ ስለዚ ኣብርሃም ኣይትፍራሕ" ኢሉ ምስ ተዛረቦ፣ ኣብርሃም ሽዑ "ኣነ ውላድ ዘይብለይ ይኸይድ ኣለኹ፣ እንታይ ኢኻ ትህበኒ? ምኽንያቱ እቲ ዝሃብካኒ ተስፋ ኣይከውንን ኣሎ" ኢሉ ተዛሪብዎ። ኣብ መንጎ ምዕራፍ 12ን ኣብ መንጎ ምዕራፍ 15ን ዘሎ ናይ ክንደይ ዓመታት ፍልልይ ምዃኑ ክንርድኦ ይንኽእል ኢና። ኣብ መንጎ ምዕራፍ 12ን ኣብ መንጎ ምዕራፍ 17ን ዘሎ ዘፍጥረት ናይ 24 ዓመት ፍልልይ እዩ። ሜይቢ ኣብ መንጎ ምዕራፍ 12ን 15ን ናይ 10 ዓመታት ፍልልይ ነይሩ ክኸውን ይኽእል እዩ። እዚ ኩሉ ውላድ ደይብሉ እናተጓዓዘ ክኸይድ ከሎ ተፈቲኑ። ግን ኣምላኽ ከኣ ምዕራፍ 12 ከኣ ውላድ ክህበካ ኢልዎ። ኣብ ምዕራፍ 15 ሕጂ ክዛረቦ ከሎ፣ "ኣነ ዋልታኻ እየ፣ ኣይትፍራሕ" ኢሉ እንደገና ክራኸቦ ከሎ፣ ኣብርሃም ይመስለኒ በዘራርባ፣ "ደሓን፣ ደሓን፣ ንሱ እሞ ይጽንሓልና፣ ውላድ ክህበካ ኢልካኒ ነይርካ፣ ሕጂ ግን ውላድ የብለይን፣ እንታይ ኢኻ ትህበኒ? ምኽንያቱ እቲ ድወርሰኒ መን?" ኢልዎ፣ ኣልኣዛር ኢሉ ክዛረቦ ከሎ ንርኢ ማለት። ዳሕራይ "ደሓን ኣብርሃም፣ ናብ ደገ ገጽካ ምውጻእ" ኢልዎ። ወጺኡ፣ "ንሰማያት ገጽካ ኸኣ ጠምት" ኢልዎ። "ትኽእል እንተ ኾንካ እንታይ ግበር? ከዋኽብቲ ሰማይ ቁጸር፣ ዘርእኻ ከምኡ ክኸውን።" መን እዩ ከምኡ ክኸውን? ዘርእኻ። ሕጂ እዚኣ እያ ተረዲኣቶ ጳውሎስ ማለት እዩ። ዘርኢ ክብል ከሎሲ ኣዝርእቲ ኣይኮነን ኢሉ። ስለዚ ዘርኢ እንተ ደኣ ኢሉ ክርስቶስ እዩ እምበር ንእስራኤላውያን ኣይኮነን። ስለዚ ካብ መጀመርታ ኣብ መደብ ኣምላኽሲ እስራኤላውያን ጥራሕ ደይኮነሲ እንኮላይ ኣህዛብ እዮም ነይሮም። ኣብ መደብ ኣምላኽሲ ሰብ እዩ ነይሩ ኢሉ ተረዲኹም ኣለኹም። ንኹሉ ዘሆል ኣይድያ ምቕያር ዘምፀ እዚኣ ቃል እዚኣ ተረዲኣቶ። ስለዚ ቃል ምፍላጥን ብርሃን ቃል ምፍላጥን ኣብሶሉትሊ ፍልልይ ኣሎ። ሃገር ሰላም እንታይ ማለት እዩ መሲላትኩም? ሎም መዓልቲ እንሪኦ ሓደ ነገር ብዙሕ ግዜ ሰሚዕናዮ፣ ብዙሕ ግዜ ደጋጊምናዮ፣ ብዙሕ ግዜ ተሰቢኹልና። ኣነ ኸዓ ብዙሕ ግዜ ሰቢኸዮ ኣለኹ። ነዚ ሓሳባት እዚ ክርኢ ከለኹ ወይ ድማ ደጋጊመ ክሰምዖ ካብ ዝደሊ ምህሮ ወይ ድማ ሓሳብ፣ ናይ ኩሉ ነገራት እግዚኣብሄር ዝገበሮ ደራኺ ሓሳባት፣ ነዚ ነገራት እዚ እንተ ደኣ ተረዲእና ንህይወትና ኣብሶሉትሊ ክልወጥ ዝኽእል ሓሳባት እዩ። ግን ብዙሕ ግዜ ስለ ዝሰማዕናዮ እቲ ቃል ግን ስለ ንፈልጦ ግን ምናልባሽ ከም እግዚኣብሄር ጓሳይ ኮይኑ ክስምዓና ይኽእል ይኸውን መጀመርታ ምስ ሰማዕናዮ። ኣምላኽ ፍቕሪ እዩ። ኣሜን። ኣምላኽ ፍቕሪ እዩ እስከ ንበል። ኦኬ፣ እምበኣር ብዛዕባ ፍቕሪ ኣምላኽ ኢና ክንርኢ። ብዛዕባ ፍቕሪ ኣምላኽ ክንርኢ ከለና መጀመርታ ሓደ ነገር ክነግረኩም፣ እንዳተረዳዳእና ንከይድ ኢና። ፍቕሪ ኢልኩም ክትሓስቡ ከለኹም ሲ ንፍቕሪ ከመይ ጌርኩም ዲፋይን ምገበርኩሞ? እንታይ ማለት እዩ ፍቕሪ ኢልኩም ትሓስቡ? ስለዚ ሰብ ንፍቕሪ ብዙሕ ግዜ ገጠምቲ፣ ደረስቲ፣ ጸሓፍቲ፣ ደረፍቲ ብዙሕ ግዜ ነቲ ፍቕሪ ዝበሃልን ነቲ ናይ ፍቕሪ ስምዒትን ብዙሓት ሰባት ዲፋይን ክገብርዎ ፈቲኖም። ስጋዕ ሕጂ ዘይተወደአ ክግለጽ ዘይከኣለ ነገራት እንተ ደኣ ሃልዩ እንታይ እዩ እንተ ደኣ ኢልና ፍቕሪ እዩ። ገሊኦም ዕውር ይብልዎ፣ ገሊኦም ጸማም ይብልዎ፣ ዝተፈላለየ ዓይነታት መግለጺ እዮም ዝህብዎ ንፍቕሪ ማለት። ዎትኤቨር ዝኾነ ነገራት ይሃብዎ፣ ግን ተረዲኹምን ኣለኹም? ፍቕሪ ስጋዕ ሕጂ ዲፋይን ክኸውን ዘይከኣለ ስነ ሓሳብ። ስለምንታይ መሲልኩም ፍቕሪ ዲፋይን ክኸውን ዘይከኣለ ስነ ሓሳብ ኮይኑ እንተ ደኣ ኢልና፣ ፍቕሪ ኬሩ እንታይ ኢልካ መስፈርካዮ ብሓደ ሓሳብ ወይ ድማ ብሓንቲ ሰንተንስ እንተ ትብሉኒ ንፍቕሪ ከም ዝምበልክዎ፣ ፍቕሪ ማለት ብዝኾነ ነገር ሙሉእ ብሙሉእ ክግለጽ ዘይክእል ደራኺ ሓይሊ ዘለዎ ውሽጣዊ ስምዒት ማለት እዩ። ፍቕሪ ማለት እንታይ ማለት እዩ? ብዝኾነ ነገር ሙሉእ ብሙሉእ ክግለጽ እንታይ ዘይገብር? ዘይከኣል። ግን ከኣ ደራኺ ሓይሊ እዩ። ደራኺ ሓይሊ እስከ ንበል። እንታይ ማለት እዩ ደራኺ ሓይሊ እንተ ደኣ ኢልና፣ ንሓደ ነገራት ንኽትገብር ኢኒሸይት ዝገብረካ ወይ ድማ ዝድርኸካ ውሽጣዊ ሓይሊ እዩ። ምስ ስምዒት ዝተተሓሓዘ ነገራት እዩ። ስለዚ እዩ ምስ ውሽጣዊ ስምዒት ዝተተሓሓዘ ነገራት ስለ ዝኾነ ዲፋይን ክትገብሮ ኣይከኣልን እዩ። ዋላ ሓደ ሰብ ክገልጾ ኣይከኣልን እዩ። ነዚ ሓሳባት እዚ ክንገልጽ ከለና፣ ብፍላይ ንፍቕሪ ኣምላኽ ክንገልጾ ከለና፣ ሓደ ነገር ክነግረኩም። ኣብ መጽሓፍ ቅዱስና እግዚኣብሔር ንሕጊ ተፈጥሮ መወከሲ መንፈሳዊ ሕጊ ገይሩ ተጠቂሙሉ ኣሎ። ንመንፈሳዊ ሕጊ ኸዓ መወከሲ ሕጊ ተፈጥሮ ገይሩ ተጠቂሙሉ ስለ ዘሎ፣ ከምኡ ጌርና ምጥቃምና፣ ነዚ ነገራት እዚ ንምርዳእ ድማ ብመወከሲ ሕጊ ተፈጥሮ ጌርና ብምኻድና ሓጢኣት ኣይኮነን። እንታይ ማለተይ ምዃነይ ከረድኣኩም። ንምሳሌ፣ እስራኤላውያን ሓደ ግዜ ካብ እግዚኣብሔር ምስ ዘንበሉ፣ ካብ እግዚኣብሔር ከዓኒ ንጣዖታት ከምልኹ ምስ ጀመሩ፣ እግዚኣብሔር ነዚ ነገራት እዚ ቅንኢ ተሰሚዕዎ። ግን ከዓ ከረድኦም ደልዩ። እቲ ዝገብርዎ ዘለዉ ነገራት ሲ ማዕረ ክንደይ ከቢድ ምዃኑ፣ ሕማቕ ምዃኑ ከረድኦም ከዓ ደልዩ። ከረድኦም ስለ ዝደለየ ሕጂ ሓደ ሜተድ ተጠቂሙ። እንታይ ተጠቂሙ መሲልኩም? ንሕጊ ተፈጥሮ መወከሲ ብምጥቃም እቲ መንፈሳዊ ነገራት ከረድኦም ፈቲኑ። ስለዚ ኢልዎ ንሆሴእ፣ ሆሴእ ኢልዎ፣ ኪድ እሞ ውሉድ ኣመንዝራ ዘለዋ ሰበይቲ እንታይ ግበር ኢልዎ? የእቱ ኢልዎ። ሕጂ ፕሊስ ተረድኡኒ። ሆሴእ ናይ ኣምላኽ ሰብ እዩ። ውሉድ ኣመንዝራ ዘለዋ ሰበይቲ ከይዱ ከእቱ ከሎ እስራኤል እንታይ ክብሉ እዮም ሕጂ? ብጣዕሚ እዩ ክስምዖም። ዋይ፣ በዒንቶም ይርእይዎ ኣለዉ። ናይ ኣምላኽ ሰብ ውሉድ ኣመንዝራ ዘለዋ ኣመንዝራ ሰበይቲ እንታይ ክገብር ከሎ? ከእቱ ከሎ። እንታይ ክኾኖም እየ ድብለኩም ዘለኹ ሕጂ? ክስምዖም እዩ። ንምሳሌ፣ ተኣምንዎ ሰብ እሞ ኸዓ ከም ሓደ ሲግኒፊካንት ፐርሰን ጌርኩም ኣብ ህይወትኩም ሞዴል እትገብርዎ ሰብ፣ ብኸምኡ ዓይነት ኣወዳድቓ ኣብ ቅድሜኹም እንተትወድቕ፣ እሞ ኸዓ እዚ ወረ እዚ እንተትሰምዑ፣ ከመይ ምተሰምዓኩም? ሕማቕ ስምዓኩም፣ ምሽ ሓቀይ? ነቲ ስምዒትኩም ግን ክትገልጽዎ ኣይትኽእሉን ኢኹም፣ ሓቀይ ምሽ? እታ ስምዒት ግን ትፈልጥዋ ኢኹም። እታ ስምዒት እቲኣ ንዓኹም ትስምዓኩም ዘላ ንእግዚኣብሔር ከም እተሰምዓቶ፣ እታ ንዕኦም ትስምዖም ዘላ ስምዒት ንዕኦም ከም እተሰምዓቶም መታን ከረድኦም እዩ እዚ ነገራት እዚ ገይሩ ማለት እዩ። እዋ፣ እዚ ናይ ኣምላኽ ሰብ ከምዚ ገይሩ እምበኣር ከምዛ ንስኻትኩም ትስምዓኩም ዘላ እያ ንዓይ ተሰሚዓትኒ። ስለዚ ድማ ኢልዎም፣ ኣዴኹም ኣመንዚራ እያ ኢልዎም። ንእስራኤል ክዛረብ ከሎ፣ ኣዴኹም ጣዖታት እንታይ ገይራ እያ? ኣምሊኻ እያ። ከምዚ ንዓኻትኩም ዝስምዓኩም ዘሎ እዩ ንዓይ ተሰሚዕኒ። ስለዚ በቲ ዝስምዓኩም ዘሎ ስምዒት መወከሲ ብምግባር ኣነ ዝስምዓኒ ዘሎ ስምዒት ክርድኣኩም ይኽእል እዩ ማለት እዩ። ፎር ኤግዛምፕል፣ ካልእ ከምጻልኩም። ምስ ስምዒት ናይ ሰብ ዝተተሓሓዘ ድሌታት ናይ ሰብ፣ እሞ ኸዓ ድሌት ከም ዘለዎ ምስ ስምዒቱ ዝተተሓሓዘ ኣዝዩ ዝርድኦ ንሰብ፣ ዋላ ኣብ ሳይንስ እንተ ደኣ ርኢናዮ እውን ካብቶም ቀንዲ ቤዚክ ኒድስ ዝበሃሉ ቀዳምነታት ኣለዉ። ሓቀይ? እንታይ እንታይ እዩ? ምግብን ማይ። ሓቀይ ምሽ? ካልኣይ መጽለሊ። ካልኦት እንታይ እዮም? ሌክቸር። ሓቀይ ምሽ? ከምኡ እዮም ዝቑጸሩ። ካልእ ካብኡ ወጻኢ ሲ መጋየጺ እዩ። እቶም ቤዚክ ኒድስ ዝበሃሉ ምስ ስምዒት ዝተተሓሓዙ ሰብ ዝርድኦም፣ ክጠሚ ከሎ ማዕረ ክንደይ ከቢድ ምዃኑ ጥሜት ዝርድኦም። ሓደ ግዜ ብጣዕሚ ተስሕቕ፣ ግን ከኣ ናይ ብሓቂ ትኽክለኛ መልሲ። ሓደ ግዜ ሓደ ሰብ ኣብ መድረኽ ኮይኑ ከምዚ ኢሉ ሓቲቱ፣ "እቲ ዝጠዓመ ኣዝዩ ምቁር ምግቢ ትብልዎ ንዓኻትኩምሲ እንታይ እዩ?" ኢሉ ኣብ ጉባኤ ሓቲቱ ነይረ እየ፣ እታ ጉባኤ። ኣብ ማእኸልና ሓደ ሓዊ ነይሩ፣ ስድራ ቤት ደይብሉ፣ ኣብ ቸርች እዩ እናሰርሐ ዝነብር፣ ፍላወር ገለ ይቆርጽ። ጥሜት ርድኦ እዩ። እንታይ ምበልኩም? ኣዝዩ ጥዑም ምግቢ ትብልዎ ኢልኩም እንተትሕተቱ፣ ኢዱ ሓፍ ኣቢሉ ቅድሚ ኩሉ ሰብ ማለት እዩ። እንታይ ኢልዎ? ጠሚኻ እትረኽቦ ምግቢ እዩ። እንታይ ትረኽቦ ምግቢ? ጠሚኻ። ጥሜት ካብ ማንም ሰብ ንላዕሊ፣ ምስ ስድርኦም ካብ ዘለዉ ንላዕሊ ጥሜት ንዕኡ ትርድኦ እያ። ምግቢ ደይ ምህላው ነገር ንዕኡ ትርድኦ እያ። ካብ ማንም ሰብ ንላዕሊ ናይ ጥሜት ስምዒት ንዕኡ ትርድኦ እያ። ስለዚ መጽሓፍ ቅዱስ እንተ ደኣ ርኢናዮ፣ ነቲ መንፈሳዊ ነገራት ብዝርድኣና መልክዕ ገይሩ ክጠቀም እንከሎ፣ ነቲ ኣዝዩ ኣገዳሲ ቀዳምነት ፕራዮሪቲ ዘለዎ ናይ ኣምላኽ ነገር ንዕኡ ምስ ምግብን ምስ ማይን ኣመሳሲሉ ኣብ መጽሓፍ ቅዱስና ተዘሪቡሉ ዘሎ። ጽድቂ ዝጠምዩን ዝጸምኡን ኢሉ። ሓቀይ ምሽ? እንታይ ከረድኣና ስለ ዝደለየ እዩ? ጥሜትን ጽምኣትን ማዕረ ክንደይ ኣገዳሲ ምዃኑ ንሰብ ወይ ድማ ብስምዒቶም ዝተተሓሓዘ ኣዝዩ ዝርድኦም ኣታችመንት ዘለዎ ዝርድኦም ነገራት ንሰባት እንታይ እንተ ኢልና ጥሜትን ጽምእን። ስለዚ ጽድቂ ምድላይ ማዕረ ክንድኡ ምዃኑ፣ ማዕረ እቲ ኣዝዩ ቀዳምነታት ናይ ሰብ ዝበሃል ማዕሪኡ ቀዳማይ ነገር ምዃኑ መታን ከረድእ እግዚኣብሔር ነዚ ነገራት ተጠቂሙሉ እምበር፣ ጽድቂ ምግቢ ይኮነ። እንታይ ደኣ ግን ንሰብ መታን ከረድኦ ኢሉ ዝተጠቀመሉ። ቃል ኣምላኽ ረኣይዎ ከም ምግቢ ተመሲሉ። መጽሓፍ ቅዱስ፣ መንፈስ ቅዱስ ረኣይዎ ከም ማይ ተመሲሉ። ዋይ መታን ከረድኣና ስለ ዝደለየ። ፍቕሪ ዝበሃል ነገራት ኣብቲ መበቆል ቃሉ ፍቕሪ ምስ ዝተፈላለየ ዓይነት ዘሎ ፍቕሪ ነናቱ ሽም ተዋሂብዎ ኣሎ። ሓቀይ? ናይ ኣምላኽ ፍቕሪ ኣጋፔ ተባሂሉ ኣሎ። ናይ ኣሕዋት ፍቕሪ ፊሎ ተባሂሉ ኣሎ። ሓቀይ? ኩሉ ነናቱ ሽም ኣለዎ። ኣብ ስምዒት ግን ሓደ። ኣብቲ ናይ ስምዒት ሓይሊ፣ ኣብቲ ደራኺ ሓይሊ ዝበሃል ናይ ውሽጢ ምስ ስምዒት ዝተተሓሓዘ ነገራት ግን ሓደ። ምኽንያቱ ኩሎም ኣበይ እዮም ዝውለዱ? ኣብ ስምዒት እዮም ዝውለዱ። ምስ ስምዒት ኣታችመንት ዘለዎም፣ ምስ ስምዒት ምትሓሓዝ ዘለዎም ነገራት እዮም። ስለዚ ፍቕሪ ኣምላኽ ማዕረ ክንደይ ኣምላኽ ከም ዘፍቀረና፣ ማዕረ ክንደይ ኣምላኽ ከም ዘፍቅረና ፍቕሪ ጥራሕ ተባሂሉልና ዝሕለፍ ነገራት ኣይኮነን። ኣዝዩ ክርድኣና እንተ ደኣ ክኽእል ኮይኑ፣ ናብ መወከሲ ገዛእ ርእስና ናይ ፍቕሪ ነገራት ቅድም ክንመጽእ ክንክእል ኣለና። ኣምላኽ ሰባት ገይሩ ስለ ዝፈጠረና፣ እንተስ በቲ፣ እንተ በቲ፣ እንተስ ተዓዊትናሉ፣ እንተስ ኣይተዓወትናሉን፣ ኣብ ህይወት፣ ብፍላይ ከኣኒ ናብ ጉብዝና፣ ናብ ግርዝውና እናመጻና ክንከይድ ከለና፣ ከይፈተናዮ፣ ፍቕሪ ተጻይ ጾታ ኣብ ውሽጥና ተወሊዱ፣ እንተስ ገሊጽናዮ፣ እንተስ ከይገለጽናዮ፣ በዚ ነገራት እንተስ ተሓሚስና፣ እንተስ ሰሊጡና፣ ብዙሕ ናይ ፍቕሪ ስምዒታት ንፈልጥ ሰባት ኢና። ሃገር ሰላም እዩ። ኣይሰላምን እዩ? ሰላም። ይርድኣና እዩ። እቲ ስምዒት ማዕረ ክንደይ ሓያል ምዃኑ፣ እቲ ስምዒት ንዘይደለኻዮ ነገራት ግናኸ ፍቕሪ ደሪኹካ ጥራሕ ክትገብሮ ስለ ዘሎካ፣ ክትገብሮ ዘግብረካ ደራኺ ሓይሊ ፍቕሪ። ፍቕሪ መጽሓፍ ቅዱስ መሰረት ይኹን፣ ከምኡውን ዋላ ኣብቲ ምህሮ ናይ ስነ ልቦና እንተ ደኣ ርኢናዮ፣ ፍቕሪ ብሰለስተ ነገራት እዩ ዝግለጽ። ነታ ሓንቲ ኢና ክንወስድ። ፍቕሪ ብህያብ ይግለጽ፣ ፍቕሪ ብግዜ ምሕላፍ ይግለጽ፣ ፍቕሪ ከኣ ብቓላት ይግለጽ። ሓቀይ? ፕሪመሬጅ ካውንስሊንግ ክትመሃሩ ከለኹም ካብቲ ትመሃርዎ ነገራት ሓደ እዚ እዩ። ስለዚ ህያብ እንታይ እዩ እንተ ደኣ ኢልና እምበኣር፣ መግለጺ ናይ ምንታይ እዩ? ናይ ፍቕሪ እዩ። ንሓደ ሰብ ህያብ ትህቦ፣ ፍቕርኻ እንታይ ክትገብረሉ ስለ ዝደለኻ እዩ? ክትገልጸሉ ስለ ዝደለኻ እዩ። ናይ ኣምላኽ ፍቕሪ እምበኣር፣ ራእዩ ሕጂ፣ ናይ ኣምላኽ ፍቕሪ እምበኣር፣ ናብ ዳሕራይ ኣብቲ መጠቓለሊ እንዳመጻና ክንከይድ ከለና እናተረድኣና ኸይድ። ናይ ኣምላኽ ፍቕሪ እምበኣር፣ ካበይ እዩ ዝጅምር እንተ ደኣ ኢልና፣ ንወዱ ንየሱስ ክርስቶስ ካብ ምሃብ ኣይኮነን ዝጅምር። ቅድሚ ምስራት ዓለም እዩ ናይ ኣምላኽ ፍቕሪ፣ ቅድሚ ውድቀት ሰብ እዩ ናይ ኣምላኽ ፍቕሪ ኣብ ሰብ ዝጅምር። ምእንቲ እዚ መጽሓፍ ቅዱስ ክዛረብ ከሎ ከምዚ ዶ ኢሉ ኣሎ? ምእንቲ እታ ብኣ ንሕና ብበደልና ምዉታት ኮልናስ፣ ኤፌሶን ካልኣይ ምዕራፍ፣ ምእንቲ እታ ብኣ ዘፍቀረና፣ ምእንቲ እስከ ንበል። What does it mean? ምእንቲ፣ ምእንቲ ማለት ሕጂ ኮንጃክሽን እዩ፣ ሓቀይ ምሽ? መስተጻምር እዩ። ምእንቲ ነዚ ነገራት እዚ ክገብሮ ከሎሲ፣ ምእንቲ እታ ፍቕሩ ኢሉ እዩ ገይርዎ ማለት እዩ። ብበደልና ምዉታት ኮለናሲ፣ ህያዋን ምእንቲ እንታይ ግን? ምእንቲ እታ ብኣ ዘፍቀረና ዓባይ ፍቕሩ። ሕጂ ኪንዮ ዓብዪ ዝብል መግለጺ ቃላት ናይ ትግርኛ ስለ ዘየለ እዩ ዓብዪ ዝብል ቃል ተጠቂሙ እምበር፣ መዐቀኒ የብሉን። ክትፈልጦ ኣይትኽእልን ኢኻ፣ ዳሕራይ ክንሪኦ ኢና። ግን ኣምላኽ ከፍቅረና እንከሎ ኣብዚ ነገራት እዚ እዩ ተፈቲኑ ኣምላኽ። ኣምላኽ ዝተፈተኖ ፈተና ክነግረኩም። ኣነ ብጣዕሚ እያ ትገርመኒ። እዛ ነገራት እዚኣ ኣስተብሂልኩምላ ትፈልጡ ትኾኑ ኣይትኾኑን ኣይፈልጥን። ኣምላኽ ጻድቕ እዩ። ጻድቕ ማለት እንታይ ማለት እዩ እንተ ደኣ ኢልና፣ he's faithful። ሓቀይ ምሽ? ንዝተዛረቦ ነገራት እንታይ ዘይገብር፣ ዘይጠልም፣ ዘይልውጥ። እንተ ደኣ ንዝተዛረቦ ነገራት ኮምፕሮማይዝ ገይሩ ኣምላኽ ኣይኮነን። ምኽንያቱ ጻድቕ ኣይኮነን። ምእንቲ እዚ መጽሓፍ ቅዱስ ኣምላኽን ሰብን ከወዳድር ከሎ እንታይ ኢሉ መሲልኩም? እግዚኣብሔር ነቲ ዝተዛረቦ ንዝበሎ ከይገብሮ፣ ንዝተዛረቦ ከዓ ከይፍጽሞስ እንታይ ኣይኮነን ኢሉ? ሰብ። ሰብ እንድሕር ዘይኮነ እንታይ ማለት እዩ? ኣምላኽ እዩ ማለት እዩ። ስለዚ ኣምላኽ ንዝተዛረቦ ዝፍጽም እዩ ማለት እዩ። ሰብ ግን ንዝበሎ ነገራት ንኽገብር ኣብ ዝጥዕሞ፣ ንዝበሎ ነገራት ንኸይገብር ኣብ ዘይጥዕሞ ኮምፕሮማይዝ ክገብር ሰብ እዩ። ኣብቲ ኦሪጅን ክኸውን ይግብኦ ድዩ? ኖ። ግን ሰብ ከምኡ እዩ። ንኣምላኽ ካብ ሰብ ዝፈልዮ እምበኣር እንታይ እንተ ደኣ ኢልና፣ ጻድቕ ምዃኑ እዩ። ንዝተዛረቦ ነገራት፣ ንዝበሎ ነገራት፣ ንዝኣተዎ ነገራት ዘይጠልም። That's why ኣምላኽ ንኣዳምን ንሄዋንን ናብ ገነት ኤደን ምስ ኣምጾም፣ እሞ ከዓኒ ትእዛዝ ምስ ሃቦም፣ ካብዚኣ ምስ ትበልዕ መዓልቲ ሞት ክትመውት ኢኻ ስለ ዝበሎ፣ ኣምላኽ ከኣ ንሰብ ስለ ዘፍቅሮ፣ እዚአን ክልተ ነገራት እዚአን ኣብ ፈተና ኣትዩ እግዚኣብሔር። እንታይ ኣትዩ? ሰብ ካብታ ኣይትብላዕ ዝበላ እግዚኣብሔር ስለ ዝበልዐ ክመውት ኣለዎ። Which means ክፍለይ ኣለዎ። ብኡ ገይሩ ይኺድ ከይሓድጎ ከዓኒ እግዚኣብሔር ከኣ ንሰብ ከኣ የፍቅሮ እዩ። ኣብ ናይ ኣምላኽ መንነት ክልተ ዓበይቲ መንነታት ክልወጡ ዘይክእሎም ነንሕድሕዶም ተጋጭዮም። እንታይ እንታይን? ጽድቁን ፍቕሩን። What he can do? What he has to do? እንታይ ክገብር ኣለዎ? ስለ ዘፍቅሮም ተረዲኹም ኣለኹም። ኣብ ውልድና ምሽ ከምኡ ንገብር ኢና። ብድሕሪ ሕጂ ከይትብድል፣ እዚኣ እንድሕር በዲልካ ከምዚኣ ክገብር እየ፣ ከምዚኣ ክገብረካ እየ ገለ ክትብሎ ትጸንሕ እሞ ምስ ገበረ ሽዑኡስ ልብኻ ምግባር ምስ ኣበይካ ኸዓ ኮምፕሮማይዝ ትገብር። ጽድቂ ይኮነን እዚ። ሓቀይ ምሽ? ሰብ ኢኻ። ኣምላኽ ሕጂ ከምኡ ክገብር ይኽእል ነይሩ ዶ? እወ፣ ካብቲ ሓደ ሓደ ኤቲስት ዝሓትዎ ነገራት እኮ እዚ እዩ። ዋይ እግዚኣብሔር ነዚ ነገራት እዚ፣ ነዚ ሕጂ ኣብ ምድርና ዘሎ ኩሉ ጭራሕ ምራሕ ክኸውን ነገራት ገይሩ። እግዚኣብሔር ጻድቕ ስለ ዝኾነ፣ ንዝተዛረቦ ነገራት ስለ ዘይጠልም፣ ንዝበሎ ነገራት ከዓ ስለ ዘይልውጥ፣ እግዚኣብሔር ጻድቕ ስለ ዝኾነ ኮይኑ፣ ግን ከዓ ፍቕሩ ከዓ ኣብ ቦትኡ ኣሎ። ምኽንያቱ ምሕረት ክገብረልና ዝገበሮስ እንታይ ኢሉ? ምእንቲ እታ ብኣ ዘፍቀረና ዓባይ ፍቕሩ። ስለዚ ኣብ መንጎ እዚ ነገራት እዚ ክልተ ናይ መንነት ባእሲ ኣብ መንነት ናይ እግዚኣብሔር መጺኡ። እንታይ ይግበር እግዚኣብሔር? ፕሊስ እዚኣ እምበኣር ተረድኡኒ ሕጂ። ንኣምላኽ ንጽድቁ መተዓረቂ መታን ክኸውን፣ ንፍቕሩን ንጽድቁን ከዓ መተዓረቂ መታን ክኸውን ካልእ ክገብሮ ዝኽእል ኣካል ስለ ዘየለ፣ ኮምፕሮማይዝ ከይገብር፣ ኮምፕሮማይዝ ክገብር ኣይክእልን እዩ፣ ጻድቕ እዩ። ይኺድ ከይሓድጎ ኸዓ እግዚኣብሔር ንሰብ የፍቅሮ እዩ። ዋው። እንታይ ይኹን? እንታይ ይኹን? That's why የሱስ ክርስቶስ ሰብ ኮይኑ። እንታይ መታን ክኸውን? መተዓረቂ ፍቕሩን ጽድቁን መታን ክኸውን። ኣምላኽ ጻድቕ ስለ ዝኾነ ክትመውት ኢኻ ንዝብል ነገራት ኣብ ኢየሱስ ክርስቶስ ፈጺምዎ። ብኡ ከዓኒ ምሕረት ገይሩሉ ንሰብ። ናይ ክልቲኡ ነገራት መተዓረቂ ንየሱስ ክርስቶስ ገይርዎ። That's why እቲ ኣምላኽ ዝኾነ ኣምላኻዊ መንነት ዘለዎ የሱስ ክርስቶስ ሰብ ምዃን ተገዲዱ። ተቐዳማይ እምበኣር እንታይ እንተ ደኣ ኢልና፣ ኣምላኽ መጀመርታ ንሰብ ፍቕሩ ዝገለጸሉ እንታይ እንተ ደኣ ኢልና፣ ቅድሚ ውድቀት እዩ። እቲ ቅድሚ ውድቀት እንታይ እንተ ደኣ ኢልና፣ ኣምላኽ ንሰብ ንኹሉ ነገራት ኣብ ኢዱ ኣሕሊፉ ሂብዎ። ሃቦ እስኪ ንበል። ሰማየ ሰማያት ናይ እግዚኣብሔር ሰማያት፣ 115 መዝሙር ዳዊት ክዛረብ ከሎ ማለት እዩ። ምድሪ ግና ንደቂ ሰብ ሃባ። ምድሪ ግና ንደቂ ሰብ ሃባ፣ ወይ ድማ ኣግዝኣ፣ ወይ ድማ ሃባ ድብል ነገራት ዓብዪ ፕሪቪሌጅ ምዃኑ ይርድኣና ድዩ? ምኽንያቱ ኣብ ዕብራውያን ክዛረብ ከሎ ነዛ ሕጂ ትመጽእ ዘላ ዓለም እውን ኢሉ፣ ንመን ኣብ ትሕቲ መን ኣይግዝኣን ኢሉ? ኣብ ትሕቲ መላእኽትስ ዋይ ምውድዳር ተደልዩ ኢልኩም ትሓስቡ? ዋይሲ ንመላእኽቲ እቲ ቃል እሞ ንርኣዮ። ዋይሲ ንመላእኽቲ ኣምጽእ ኣቢሉሲ፣ ናይ ዕብራውያን ጸሓፊ ንሰባትን ንመላእኽትንሲ ንምንታይ ከወዳድሮም ተደልዩ ኢልኩም ትሓስቡ? ሰብ ማዕረ ክንደይ ክቡር ከም ዝኾነ፣ ወይ ድማ ኣብ ኣምላኽ ማዕረ ክንደይ ቦታ ከም ዘለዎ መታን ከርኢ ስለ ዝደለየ እዩ። ሕጂ እንታይ ኢሉ ተዛሪቡ እምበኣር? እታ ትመጽእ ዓለም ከማንሲ ኣብ ትሕቲ መላእኽቲ ኣየግዝኣን። ኣብ ትሕቲ መን ደኣ ኣግዚእዋ ኢሉ? ኣብ ትሕቲ ሰብ እዩ ኣግዚእዋ። ግን ብመሰረቱ ንምድሪ ከማን ክፈጥር ከሎ ነቲ ግኡዛዊ ዓለምሲ፣ ነቲ ግኡዛዊ መንነት ዘለዎ ንኹሉ ነገራት ክመልኽ ንሰብ እዩ ሂብዎ። ሂብዎ ክንብል ከለና ሕጂ እንታይ ማለት ተራኢልና እምበኣር? መግለጺ ፍቕሩ እዩ። ስለዚ ኣምላኽ ፍቕሩ ዝገለጸሉ ንሰብ እምበኣር እንታይ ተራኢልና? ካብ ቅድሚ ውድቀት እዩ። ገና ሰብ ከይወደቐ ከሎ። ካብዚ እዩ ዝጅምር ናይ ኣምላኽ ፍቕሪ። ካብ እስኪ ንበል። ጉባኤ ሰብ የለን። ካብ እስኪ ንበል። ሃገር ሰላም። ካብ ማለት እንታይ ማለት እዩ እንተ ደኣ ኢልና፣ ኣብ መጽሓፍ ቅዱስና ክነግረኩም እየ። ነዛ ሓሳባት እዚኣ ብዙሕ ግዜ ንሰምዓ ኢና። እንታይ ምዃና ትርጉማ ክነግረኩም። መጽሓፍ ቅዱስ ከምዚ ኢሉ ተዛሪቡ ኣሎ። ንሓደ ወዱ በጃ ክሳዕ እስኪ ንበል። ክሳዕ እንታይ ዝገብር? ክሳዕ ዝህብ ማለት እንታይ ማለት እዩ እንተ ደኣ ኢልና፣ ካብ ኣለዎ ማለት እዩ። ክሳዕ ዝብል ክልተ ነገራት እዩ ዝገልጽ። ሓደ፣ ነቲ ናይ መወዳእታ ነገራት ዘሎ ክቡርነት እዩ ዝገልጽ። እቲ ካልኣይ ነገራቱ ግን ካብ ስጋብ እዩ ደስምዕ ማለት እዩ። ሰብ ሕጂ እዚ ኩሉ ነገራት እግዚኣብሄር ሂብዎ ክነሱሲ፣ መጀመርታ ክወድቕ ከሎ ካብ ምንታይ እዩ ወዲቑ እንተ ደኣ ኢልና፣ ካብ ፍቕሪ እግዚኣብሄር እዩ ወዲቑ። ፍቕሪ እግዚኣብሄር እዩ ዘይተረድኦ። ናይ ኣምላኽ ሓሳብ፣ ናይ ኣምላኽ መደብ እዩ ዘይተረድኦ። መሃሌ መሃለይ ከምዚ ኢሉ ኣሎ ሓቀይ? ሰብሲ ምእንቲ ፍቕሪ ኢሉስ፣ ኢሉ ሓቀይ? ዘለዎ ኩሉ እንተትህብ እንታይ ኣይብልዎን ኢሉ? ሰባትሲ ኣይንዕቕዎን ዶ ኢሉ። እንታይ እንተትህብ? ዘለዎ ኩሉ እንተትህብ። ኣምላኽ ግን ዘለዎ ኩሉ ኣሕሊፉ እዩ ንሰብ እንታይ ገይርዎ እምበር እንተ ኢልና ሂብዎ። ግን ኣብታ ቀዳመይቲ ሰብ ነዚ ነገራት እዚ ኣይተረድኦን። ስለዚ ድማ ሓልዮት እግዚኣብሄር ብምጥርጣር ካብ እግዚኣብሄር ወዲቑ ሰብ። ከምኡ ምስ ኮነ ግን እግዚኣብሄር ሕጂ እንታይ ኣይገበረን ማለት ይመሲልኩም? ይኺድ ኣይሓደጎን። ካልእ ኦፖርቹኒቲ፣ ካልእ ኣክሰስ፣ ነየናይ ነቲ ፍቕሩ ዘዝሕለሉ መንገዲ ካልእ ነገራት ኣናድዩ፣ ካልእ ነገራት መሰናደየ ኸዓ እቲ እንኮ ኣማራጺ ኸዓ እንታይ ረኺቡ እንተ ደኣ ኢልና፣ ንሱ ሰብ ክኸውን ናይ መወዳእታ ኣማራጺ ኮይኑ። ነዚኣ ትርጉማ ክነግረኩም። ነዚኣ ትርጉማ ክነግረኩም። ኦኬ። ሓደ ሰብ መወከሲ ሕጊ ተፈጥሮ ጌርና እናተዛረብና ክንከይድ ኢና ነጊረኩም። ሓደ ሰብ ፍቕሪ ተጻይ ጾታ እሞ እንተ ተፍቅር፣ ዘየፍቀረ ሰብ የለን መቸም። ተዛሪብና ኢና፣ እሱ ኣስሚርናሉ ኢና፣ ምሽ ሓቀይ? ከምዚ ጳውሎስ፣ ኩሉ ሰብ ግና ሓጢኣተኛ ኢልና ቀዲምና ከሲስና ኣለና ዝበሎ፣ ኩሉ ሰብ እንተስ ይግለጾስ እንተ ኣይግለጾ፣ እንተስ ተዓዊቱ እንተ ኣይተዓዊቱሉ፣ ብፍቕሪ፣ ብናይ ስምዒት ፍቕሪ ከም ዝሓለፈ ኣቐዲምና እንታይ ጌርና ኣለና? ኣስሚርና ኣለና። ሃገር ሰላም። ስለዚ ይርድኣና እዩ። ስምዒት ናይ ፍቕሪ ይርድኣና እዩ። ሰብ ፍቕሪ ተጻይ ጾታ እንተዘፍቅር እሞ ተረድኡኒ። ከምኡ ዕጫ እውን ዝበጽሓና ሰባት ክንህሉ ስለ ንኽእል፣ በቲ ሓደ ወገን እንተስ ደሃብና፣ በቲ ሓደ ወገን ከኣስ እንተስ ተዋሃብና፣ በቲ ሓደ ወገን እንተስ ንፍቕሪ ከነረድእ ዝጎየና፣ እንተስ በቲ ሓደ ወገን ከኣኒ ንፍቕሮም ከረድኡና ዝጎየዩና ሰባት ኣለና ኣብዚ ማእኸል እዚ። ናይ ፍቕሪ ነገራት ይርድኣና እዩ። ሃገር ሰላም። ነዚ ነገራት እዚ ክገብር ኩሉ ዘለዎ ነገራት እንተትህባ ፍቕሩ መታን ክገልጸላ እሞ ኩሉ ዘለዎ ነገራት ሂብዋ ኸዓ ፍቕሩ እንተ ደይትርድኦ ነዚ ካልእ ተጻይ ጾታሲ ብድሕሪኡ እንታይ ክገብር ኣለዎ ኢልኩም ትሓስቡ? እንታይ ክህብ ኣለዎ? ፍቕሩ ኣለዎ። ፍቕሩ ኸዓ ክረድኣ ክኽእል ኣለዎ። ካልእስ እንታይ ህያብ ኣለዎ ኢልኩም ትሓስቡ? ድሕሪ ዘለዎ ዘበለ ነገራት ምሃብ። ኣብ ግኡዛዊ ዓለም ግኡዛዊ ነገራት ዘድሊ ኩሉ ነገራት ኣብ ትሕቲ ሰብ እዩ ኣግዚእዎ። That's it። ንሰብ ከኣ ግኡዛዊ ፍጥረት ስለ ዝኾነ ግኡዛዊ ነገራት እዩ ደድልዮ። እቲ ግኡዛዊ ዘበለ ኩሉ ነገራት ከኣ ኣብ ትሕቲኡ እንተ ደኣ ሂብዎ፣ ዘለዎ ነቲ ሰብ ዝምልከት ዘበለ ኩሉ ሂቡ እዩ እግዚኣብሔር። ስለዚ ዘለዎ ነገራት እንተ ደኣ ሂቡሲ፣ ካልእ ብድሕሪኡ እንታይ ትጽበ? እንታይ ትጽበ? ኩሉ ዘለኒ ሂበካ እየ ወይ ድማ ሂበኪ እየ። ካልእ ሕጂ ድወሃብ ዘበለ ነገራት የብለይን። ኣለካ። እንታይ? ገዛእ። ኪንኡ ግን ስለዚ እዩ እቲ ክሳዕ ዘብሎ እምበኣር ኩሉ ዘለዎ ነገራት ስለ ዝሃበ፣ ካልእ ሕጂ ንፍቕሩ መረዳእታ፣ ንፍቕሩ መግለጺ ዝኸውን፣ ንምሕረት ዝኸውን ነገራት ዋላ ሓንቲ ነገራት የለን። ሕጂ እቲ ናይ መወዳእታ ኣማራጺ ግን እንታይ እንተ ደኣ ኢልና፣ ንሱ ሰብ ክኸውን እዩ። እቲ ኣምላኽ ሰማይን ምድርን ዝፈጠረ መለኮታዊ መንነት ዘለዎ፣ ቅድሚ ሰብ ምዃኑ ኸዓ መንፈሳዊ ህላወ ጥራሕ ዘለዎ ሰብ ክኸውን ግን የሱስ ክርስቶስ እንታይ ኮይኑ እንተ ደኣ ኢልና፣ ተገዲዱ። እዛ ተገዲዱ ትብል ቃል ብኻልእ ከይትርድእዋ ንዓ እንዳኣረምኩ ክኸይድ። ዝኾነ ነገራት ኣገዲድዎ ደይኮነሲ፣ ፍቕሩ ግን ኣገዲድዎ። ኣብ ልዕሊኡ ኮይኑ ነዚ ነገራት እዚ ክትገብር ኣለካ፣ ነዚ ነገራት እዚ እንተ ደኣ ጌርካዮ ኸዓ ካልእ መፍትሒ ስለ ዘየለ ክትገብር ኣለካ ዝበሎ ነገራት የለን። ግን ፍቕሩ ግን እንታይ ገይርዎ? ገዲድዎ። ስለዚ የሱስ ክርስቶስ እታ ቀዳመይቲ ነገራት ናብ ምድሪ ክመጽእ ከሎ ትእዛዝ ኣቦ ተኣዚዙ ሰብ ምዃኑ እኹል ፍቕሪ እዩ ንሰብ መረዳእቱ። ናይ መን? ናይ የሱስ ክርስቶስ እንታይ ምዃኑ? ሰብ ምዃኑ። እታ ካልኣይቲ ፍቕሪ እምበኣር እዚኣ እያ። የሱስ ክርስቶስ ሰብ ምዃኑ። ሕጂ እኮ ሓደ ነገር ክነግረኩም። እዚኣ ተረድኡኒ ፕሊስ። እቲ ኣምላኽ እዩ ሰብ ኮይኑ፣ ሰማይን ምድርን ዝፈጠረ ኣምላኽ እዩ ሰብ ኮይኑ። እቲ ህላወ መንፈሳዊ ኣካል ዘለዎ ወይ ድማ ዝነበሮ፣ ህላወ መንፈሳዊ ኣካል ጥራሕ ዝነበሮ ኣምላኽ እዩ ንሱ ሰብ ኮይኑ ኢልና ክንዛረብ ከለና ኣይርድኣናን እዩ። ዋይ ደይርድኣና መሲላትኩም? ምክንያቱ ናትና ኪንግደም ካልእ ስለ ዝኾነ፣ እቲ ናይ መንፈሳዊ ዓለም ኪንግደም ኣይንፈልጦን ኢና። ሓንቲ መረዳእታ ክበኩም። ጻጸ ንሰብ ይነኽሶ እዩ፣ ሪኢኹም ኣለኹም ሻገ። ጻጸ ንሰብ ክነኽሶ ከሎሲ፣ ክነኽሶ ኢሉ ይኮነን ዝነኽሶ ይበሃል። ንምንታይ ከም ዝነኽሶ ትፈልጡ? ናብ ቦትኡ ከእትዎ፣ ናብቲ ጉድጓድ ከእትዎ እዩ ዝነኽሶ ይበሃል። ክጎቶ ምኩታት ስለ ደኣብየ እምበር፣ ናብ ቦትኡ ከእትዎ ኢሉ እዩ ዝነኽሶ። ስለምንታይ እንተ ደኣ ኢልኩም፣ እታ ናቱ ኪንግደም፣ ተረዲኹምን ኣለኹም? ኪንግደም ካ ናትካ ማይንድኻ እዩ። ሓቀይ ምሽ? እታ ናቱ ኪንግደም ንሳ እያ። ካልእ እዚ ዓለም እዚ ሰብ ድበሃል፣ ንኹሉ ነገራት ደመሓድር፣ ገለ መለ ድበሃል ኪንግደም ከም ዘሎ እንተ ትፈልጥ፣ ተረዲኹምን ኣለኹም? ማዕረ ክንደይ ጽሉል ምዃኑ ንሰብ ናብ ጉድጓድ ጎቲቱ ከእትዎ ሲ ምተረድኦ ነይሩ። ኣብታ ናቱ ኪንግደም ግን ኣይትርድኦን። ሃገር ሰላም። እንታይ ማለት እዩ ምዃኑ ክነግረኩም። ናይ ኣምላኽ ኪንግደም ብእምሮና ክንበጽሖ ስለ ዘይንኽእል ኢና እምበር፣ እቲ ህላወ መንፈሳዊ ኣካል ጥራሕ ዘለዎ ኣምላኽ ንሱ እዩ ሰብ ኮይኑ። This is more than enough። ሰብ ምዃኑ ናይ የሱስ ክርስቶስ ጥራሕ ንፍቕሪ መግለጺ ማለት እዩ። ካልእ ነገራት ከይኮነ፣ ካልእ ነገራት ከይገበረ፣ ከይሞተ፣ ከይተሰቕለ ከሎ ጥራሕሲ የሱስ ክርስቶስ ሰብ ምዃኑሲ it's more than enough። ግን ኣይርዳእና። ምኽንያቱ ኪንግደም ናትና እንታይ ጸቢብ እዩ። ንዕኡ ክርዳእ ዝኽእል ኣእምሮ የብልናን። ክነግረኩም እየ፣ ንዕኡ ክንርዳእ ንኽእል ኣእምሮ ከም ዘይብልና፣ ከመይ ጌርና ግን ክንርድኦ ከም እንኽእል ኣብ መጠቓለሊ ሓሳባተይ ክነግረኩም እየ። ስለዚ ነታ ሳምራዊት ሰበይቲ ኣብ ወንጌል ዮሃንስ 4ይ ምዕራፍ የሱስ ክርስቶስ ምስ መጸ፣ ንስኻ ኣይሁዳዊ ሰብኣይ ካባይ ሳምራዊት ሰበይቲ ከመይ ጌርካ ማይ ክትሰቲ ይኾነልካ ምስ በለቶ፣ የሱስ ክርስቶስ ከምዚ ኢልዋ፣ ህያብ ኣምላኽን፣ ህያብ ኣምላኽ እስከ ንበል። ኣምላኽ ንዓይ ክሰደኒ ከሎሲ ህያቡ ገይሩ እዩ ሰዲዱኒ ማለት እዩ። ህያብ ኣምላኽን ኣብ ፍቕዲ 10 ኣለኩም። ህያብ ኣምላኽን እቲ ኣስቲኒ ዝብለኪ ዘሎ መን ምዃኑ ኮታ ተትፈልጥስ ንስኺ እንታይ ምገበርክዮ ነርኪ? ምለመንክዮ ነርኪ። ነዚ ነገራት እዚ ክገብር ኢሉ ክመጽእ ከሎ የሱስ ክርስቶስ ካብቲ ኣበየናይ ህላወ መንፈሳዊ ዓለም፣ ህላወ መንፈሳዊ ኣካል ጥራሕ ዘለዎ ኣምላኽ፣ ህላወ መንፈሳዊ ኣካላት ጥራሕ ዘለዎም ዝነብሩሉ ካልእ ሪሊም፣ ካብኡ ኢየሱስ ክርስቶስ ሰብ ንክኸውን እንታይ ኮይኑ እንተ ደኣ ኢልና ፍቓዱ ሂቡ። ስለዚ መጽሓፍ ቅዱስ ኣብ መዝሙር ዳዊት ምዕራፍ 40 እንተ ደኣ ርኢናዮ ከምዚ ኢሉ፣ ኣብቲ ጥቕሉል መጽሓፍ ስለይ ተጻሒፉ እዩ እሞ ኣቦ ፍቓድካ ክገብር ኢለ እመጽእ ኣለኹ በልኩ። ክመጽእ ከለኹ እዚ እንታይ ኢሉ? ኣብቲ ጥቕሉል መጽሓፍ ስለይ ተጻሒፉ እዩ። ናይ ምምጻእ ፕሮሚስ ሂብካ ኢኻ፣ ናይ ምምጻእ ተስፋ ሂብካ ኢኻ እሞ ፍቓደኛ ይኸውን ኣለኹ። ናበየናይ? ናብ ምድሪ ንኽመጽእ። እንታይ ንኽኸውን? ሰብ ንኽኸውን። እዚኣ ቃል እዚኣ ክነግረኩም። ንሕና ሰባት ኢና እምበር ሰባት ኣይኮናን ኮይና። ኣምላኽ ግን ሰብ እዩ ኮይኑ። ባይ ኔቸር ንሕና ሰባት ኢና። ሰባት ኣይኮናን ኮይና። ኮነ ዝበሃል ሓሳባት ካልእ ህላወ ዝነበሮ እንኮላይ ካልእ ነገራት ዝኾነ እዩ። ምእንቲ እዚ መጽሓፍ ቅዱስ ክዛረብ ከሎ ካልእ ክስታይ ስለ ዘለዎ ንናይ የሱስ ክርስቶስ እንታይ ኢሉ ተዛሪቡ መሲልኩም? ሰብ ኮነ፣ ብንብረቱ ድማ ከም ሰብ ኮይኑ ተረኸበ። ዋይ ክኸውን ነይሩ። So it's not easy ሰብ ምዃን። ግን ፍቕሩ እንታይ ገይርዎ? ደሪኽዎ። ፍቕሩ ገዲድዎ። ምእንቲ እታ ብኣኣ ዘፍቀረና ዓባይ ፍቕሩ መጽሓፍ ቅዱስ ክዛረብ። ሳልሳይ ሓሳባት ካብኡ ዝዓበየ ነገራት ግን እንታይ እንተ ደኣ ኢልና፣ የሱስ ክርስቶስ ኣብ መስቀል ምሟቱ እዩ። የሱስ ክርስቶስ ኣብ መስቀል ክመውት እንከሎ ወይ ድማ ናብ መስቀል ክስቀል ከሎ ዘገደዶ ነገራት እንተ ደኣ ሃልዩ እንታይ እንተ ደኣ ኢልና ፍቕሪ እዩ። እዚ ሓሳባት እዚ ክዛረብ ከለኹ ብዙሕ ግዜ ዝጥቀመሉ ነገራት ኣሎ። ከም ድራማ ንእሽተይ ገይረ ከረድኣኩም። የሱስ ክርስቶስ መስቀል ሒዙ ናብ ጎልጎልታ ክኸይድ ከሎ፣ ገና ካብቲ ሰሙናት ኣትሒዙ የሱስ ክርስቶስ ክገርፍዎ፣ ክቕጥቅጥዎ፣ ብዙሕ ነገራት ክገብርዎ እንከለዉ፣ ከምዚ ናይ ሕጂ ጋዜጠኛታት እንተትህልዉ እሞ ከዓኒ ዕድል ረኺቦም የሱስ ክርስቶስ መስቀል ተሰኪሙ እናወረደ እናደየበ ክኸይድ ከሎ ኢንተርቪው እንተትገብርዎ፣ ኢንተርቪው እንድሕር ክገብርዎ ኮይኖም እንታይ እዮም ክሓትዎ? ኩሉ ግዜ መቸም ኣብ ህይወት ዋይ ዝበሃል ነገራት ኣሎ። ስለምንታይ? ሓቀይ? ኣብዚ ምህላውናሲ መልሲ ናይ ስለምንታይ ድብል መሊስና ኢና መጺና። ሓቀይ ምሽ? ስለምንታይ ናብዚ መጺና እንተ ኢልና ቃል ኣምላኽ ክንመሃር ስለ ደለና። ሓቀይ? እዚ ብዚ ምህላውናሲ መልሲ ናይ ስለምንታይ ድብል እዩ። ሓቀይ? ኩሉ ግዜ ኣብ ህይወት ንስለምንታይ ወይ ድማ ዋይ ድብሉ ነገራት እናመለስና ኢና ንነብር ማለት እዩ። ዋይ ድብል ኩሉ ግዜ ክምለስ ክኽእል ኣለዎ። የሱስ ክርስቶስ ሓንቲ ነገር ምተሓተተ፣ ስለምንታይ? እንታይ ኢሉ ምመለሰልኩም? ስለ ዘፍቀርኩ። That's it። ካልእ ነገራት የብሉ፣ ካልእ ትንታነ የብሉ። ስለምንታይ ግን እዚ ኩሉ ተባሂሉ እንተትሕተት፣ ፍቕሪ ስለ ዘሎኒ፣ ስለ ዘፍቀርክዎም፣ ፍቕረይ ከኣ ክገልጸሎም ስለ ዘሎኒ። ምእንቲ እዚ መጽሓፍ ቅዱስ ክዛረብ ከሎ እምበኣር እንታይ ኢሉ? ንሓደ ወዱ በጃ ክሳዕ ዝህብ፣ ክሳዕ ክንድዚ ንዓለም እንታይ ገበራ ኢሉ? ኣፍቀራ። ኣምላኽ ከኣ እታ ፍቕሩ፣ ሮሜ 5ይ ምዕራፍ ክዛረብ ከሎ፣ ንዓና በዚ የርእያ ኣሎ። ገና ሓጥኣን እንከለና፣ ክርስቶስ ኣብ ክንዳና ሞይቱ እዩ እሞ፣ ኣምላኽ እታ ፍቕሩ ንዓና በዚ እንታይ ይገብር ኣሎ? የርእያ ኣሎ። ሕጂ ክትገልጽዎ ትኽእሉ? ሓንቲ ነገራት ከረጋግጸልኩም እየ። እዚኣ ነገራት እዚኣ። እዚ ሕጂ ትመሃርዎ ዘለኹም ብዛዕባ ፍቕሪ ኣምላኽ ዝዛረቦ ዘለኹ፣ ኣብ ኣእምሮኹም ደኣ እዩ ተረዲእኹም ኣለኹም ዝበጽሕ እምበረይ፣ እዚ ነገራት እዚ ነቲ ሓቀኛ ፍቕሪ ኣምላኽ ክትርድእዎ ኣይገብርን እዩ። ምኽንያቱ it's not biblical ኣይኮነን። ፈጺምና ክንርድኦ ኣይንኽእልን ኢና። ከመይ ጌርና ከም ንርድኦ ክነግረኩም። ከም ሓሳብ ግን ነዚ ነገራት እዚ ናብኡ መታን ከእትወና እየ ዝነግረኩም ዘለኹ። ስለዚ የሱስ ክርስቶስ ናብ መስቀል ክስቀል ከሎ እንታይ እዩ ኮይኑ እንተ ደኣ ኢልና፣ ኣምላኽ ስለ ዘፍቀረና፣ ኣምላኽ ከኣ ፍቕሩ ክገልጸልና ስለ ዘለዎ፣ ብፍቕሩ ከኣ ኣምላኽ ክብጀበና ስለ ዘለዎ እዩ የሱስ ክርስቶስ ኣብ መስቀል ተሰቒሉ። እምበኣር የሱስ ክርስቶስ መግለጺ እንታይ እዩ እንተ ደኣ ኢልና፣ መግለጺ ፍቕሪ ኣምላኽ እዩ። ራብዓይ፣ ኣምላኽ ከም ዘፍቅረና፣ ኣምላኽ ፍቕሩ ከም ዝገልጸልና ጥራሕ ደይኮነስ፣ ኣምላኽ ስቲል ከም ዘፍቅረና ተረጋግጸልኩም። ንሳ ኸኣ እንታይ መሲላትኩም? የሱስ ክርስቶስ ካብ ምዉታት ምስ ተስአ ሰብ ኮይኑ ይቕጽል ምህላው። ምሳይ በልዋ መታን ከይትሕድሸኩም፣ እዚኣ ከረዳእኩም። የሱስ ክርስቶስ እስኪ ንበል። ሕጂ እውን ምእንቲ ሰብ፣ ሰብ ኮይኑ ይቕጽል ኣሎ። የሱስ ክርስቶስ ካብ ምዉታት ምስ ተስአ፣ ራእዩ ሕጂ ሰብ ምዃኑ ዲስኣፒር ገይሩ ነይሩ እንተትኸውን፣ መለኮታዊ መንነት ጥራሕ እንተትሕዝ ነይሩ፣ ሕጂ እውን ንኸይንወድቕ፣ ንኸይንወድቕ ጥራሕ ደይኮነ ከዓኒ ምስ በደልና ንኸይንጠፍእ ውሕስነት የብልና። ውሕስነትና የሱስ ክርስቶስ ሰብ ኮይኑ ይቐጽል ስለ ዘሎ። እውይ ዝተረድኦ ሰብ። የሱስ ክርስቶስ ሰብ ኮይኑ እንተዘይቅጽል ነይሩ፣ ኣዳም ሓንቲ በደል ክብድል እንከሎ መንፈሳዊ ሞት ከም ዝሞቶ እሞ፣ ግዜ ኣቑጺሩ ኸዓ ምድሓን ከም ዘድለዮ፣ ንሕና እንብድሎ በደላት ብዙሕ እዩ። ሽዑ ንሽዑ መንፈሳዊ ሞት ምሞትና ነይርና። መንፈሳዊ ሞት ስለምንታይ ኢና ደይሞትና እንተ ደኣ ኢልና፣ የሱስ ክርስቶስ ኣክንዳና ሰብ ኮይኑ ይቕጽል ስለ ዘሎ። ምእንቲ እዚ ሮሜ 8ይ ምዕራፍ ክዛረብ ከሎ ከምዚ ኢሉ ተዛሪቡ። እታ ጥቕሲ እቲኣ ከንብበልኩም። ሮሜ 8ይ ምዕራፍ። ሮሜ 8ይ ምዕራፍ ፍቕዲ 37 ስጋዕ 39 ዘሎ ብሕብረት ኮይና ከነንብባ ኢና። ብድሕሪኡ ሽዑ ናብቲ ቀንዲ ሓሳባተይ ክኣቱ እየ ማለት እዩ። ሃገር ሰላም። ኦኬ። ኩላትና መጽሓፍ ቅዱስና ሒዝና ዘለና ከምዚ ትብል። ካብ ፍቕዲ 31 ዘሎ ሕጥቦ ጽሑፍ፣ እታ ናይ መወዳእታ ሕጥቦ ጽሑፍ እንተ ደኣ ርኢናያ፣ ብዛዕባ ሞትን ትንሳኤን ናይ የሱስ ክርስቶስ ሰብ ከመይ ገይሩ ከም ዘይኩነን ከም ዘይጠፍእ እዩ ዝዛረበና ማለት እዩ። ብናይ ኣምላኽ ወገን ክዛረብ ከሎ ማለት እዩ። ዳሕራይ ሽዑ ካብ ፍቕዲ 37 ከምዚ ኢሉ፣ ሞት ኮነ ወይስ ህይወት፣ መላእኽቲ ኮነ ወይስ ገዛእቲ፣ ዘሎ ኮነ ወይስ ዝመጽእ፣ ወይስ ሓይልታት፣ ልዕል ዝበለ ኮነ ወይስ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ። ኣሜን። ዘላ እስኪ ንበል። What does it mean ዘላ? ሕጂ እውን ዘላ ማለት እዩ። ካብኣ እንታይ ከም ዘይኮነ ኢሉ ሕጂ ክፈልየና ከም ዘይኮነሉ ኣርጊጽ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና እንታይ ንገብር ኢና? ንስዕር ኢና። ነዚ ኩሉ ነገራት እንስዕሮ፣ ኣብ ህይወት ከኣ እንቕጽል፣ ኣብ መወዳእታ ከኣ ብህይወት እንነብር ስለምንታይ ኢና እንተ ደኣ ኢልና፣ ብገዛእ ርእስና ኣይኮንና። ብገዛእ ርእስና እሞ ብዙሕ ድኻማት ኣሎና፣ ብዙሕ ናይ ድኻም ህይወት ኢና ሓሊፍና። ሓቀይ ሽዑኡ ምጠፋእና ነይርና። ኣምላኽ ግን ፍቕሩ ስጋዕ ሕጂ ስለ ዘሎ ኣይጠፋእና። ስለምንታይ እንተ ደኣ ኢልና፣ የሱስ ክርስቶስ ኣክንዳና ሰብ ከም ዝኾነ፣ ኣክንዳና ኸኣ ሰብ ኮይኑ ይቕጽል ስለ ዘሎ እዩ። እዚኣ እስኪ ደድሕረይ በሉ። የሱስ ክርስቶስ ምእንቲ ሰብ፣ ሰብ ኮይኑ፣ ምእንቲ ሰብ ድማ ሰብ ኮይኑ ይቕጽል ኣሎ። የሱስ ክርስቶስ ምእንቲ ሰብ ሰብ እዩ ኮይኑ። ስለዚ ድማ እዩ ምእንቲ ሰብ ሰብ ኮይኑ ዝቕጽል ዘሎ። ስለምንታይ እንተ ደኣ ኢልና፣ ውሕስነትና ብምሉኡ ኣብ መን መታን ክኸውን? ኣብ የሱስ ክርስቶስ መታን ክኸውን። ንመን ስለ ዝተክኦ? ነቲ ቀዳማይ ኣዳም ስለ ዝተክኦ። ንሕና ወላ ሓንቲ ነገራት ከይገበርና ኮላ ውሕስነትና ኩሉ ኣብቲ ቀዳማይ ኣዳም ስለ ዝነበረ፣ ቀዳማይ ኣዳም ብዝሞቶ ሞት ንሕና ናብ ክውንነት ከይመጻና ኩለና ብኡ ሞይትና። ሓቀይ ምሽ? ስለምንታይ እንተ ደኣ ኢልና ውሕስነትና ኣብ ኣዳም ስለ ዝነበረ ማለት እዩ። ሕጂ ስለምንታይ ኢና ዘይንጠፍእ፣ ስለምንታይ ኢና ዘይንመውት እንተ ደኣ ኢልና፣ ውሕስነትና ካብቲ ቀዳማይ ኣዳም ናብ ካልኣይ ኣዳም ናብ የሱስ ክርስቶስ ስለ ዝተሳገረ፣ የሱስ ክርስቶስ ከኣ ክንዳና ሰብ ኮይኑ ይቕጽል ስለ ዘሎ ኣይንጠፍእን ኢና። ኧረ ኣሜን ክሰምዕ። ኣብዚ ገዛ ብቁጠባ እዩ ኣሜን። ኣነ ክሰምዕ ከለኹ እዚ ኣብ ቴክሳስ ኩሉ ነገራቶም ዓብዪ እየ ሰሚዐ። በዞም ዓብዪ ምግቦም ኣሜኖም ግን፣ ኣሜኖም ከዓ ዓብዪ። ጽቡቕ ምዝራብ ጽቡቕ እዩ። ኣሜኖም ከዓ ዓብዪ። ኣይትባእስ፣ ከይንባእስ ከዓ። እዚ እንታይ እየ ድብል ዘለኹ መሲላትኩም? ኣብ ቀንዲ ሓሳባተይ ክኣቱ። እዚ ኩሉ ነገራት ረኣይዎ። ኣምላኽ ፍቕሩ ዝገለጸልና። እዚ ግን ፍልጠት እዩ። ፍልጠት ናይ ምንታይ መሲልኩም? እዚ ኩሉ ዝተዛረብኩም ፍልጠት ናይ ኣእምሮ። በዚ ነገራት እዚ ሕጂ ፍቕሪ ኣምላኽ ፈጺምና ክንርድኦ ኣይንኽእልን ኢና። ንፍቕሪ ኣምላኽ ንኽንርድኦ ንኽንደልይን ነቲ ናይ ፍቕሪ ኣምላኽ ናይ መረድኢ መንገዲ ወሲድና ኸዓ ንፍቕሪ ኣምላኽ መታን ክንርድኦ ደኣ ኢንሸይ ትገብረና እምበር፣ እዚ ፍቕሪ ኣምላኽ ኣየረድኣና። ምኽንያቱ መንፈሳዊ ነገራት ስለ ዝኾነ። ምእንቲ እዚ መጽሓፍ ቅዱስ ከምዚ ኢሉ፣ ወዲ እንዳወዳእኹ። ኤፌሶን እሞ ንኺድ፣ ብኣ መጠቓለሊ ሓሳባተይ ክውድእ። ሽዑ ሓንቲ ነገራት ተዛሪበ ብኣ ክውድእ። ኤፌሶን ሳልሳይ ምዕራፍ። ከምዚ ኢሉ ተዛሪቡ። ካብ ፍቕዲ 14 ስጋዕ 19 ደላ ሕጥቦ ጽሑፍ፣ ሓንቲ ሕጥቦ ጽሑፍ ከምዚ ትብል። ምእንቲ እዚ እውን ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ። እስኪ እምብርከኽ ኣለኹ ንበል። እንታይ ይገብር ኣለኹ ማለት እዩ? እጽልይ ኣለኹ። ሕራይ። ክልተ ነገራት እዩ ሕጂ ዝጽልይ ዘሎ። እንታይ መታን ክገብሩ ኢሉ ሽዑ? ብመንፈሱ ኣብቲ ናይ ውሽጢ ሰብ ብሓይሊ መታን ክትብርትዑ፣ ከምቲ ሃብቲ ክብሩ ክወሃበኩም እጽሊ ኣለኹ። እታ ሓንቲ ማለት እዩ። እታ ካልኣይቲ ኸ እንታይ ኢሉ ሽዑ? ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሩ ሱር ሰዲድኩምን ተሰሪትኩምን፣ ምስ ኩሎም ቅዱሳን፣ ራእዩ ሓጂ፣ ምስ ኩሎም ቅዱሳን እንታይ? ምግፍሑ፣ ምንውሑ፣ ምዕማቑ፣ ቁመቱ እንታይ ምዃኑ እንታይ ክትገብሩ? ምስትውዓል ክትክእሉ እሞ፣ እታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ። ንፍልጠት እስኪ ንበል? ሓለፍ እትብላ ፍልጠት። ንፍልጠት ሓለፍ እትብላ ፍቕሪ ክርስቶስ እንታይ ክትገብርዋ? ስለዚ እንታይ እያ ማለት እዩ ሕጂ? ንፍልጠት ሓለፍ እትብላ ፍልጠት እያ ማለት እዩ። ክልተ ግዜ ፍልጠት ተጠቂሙ ኣሎ። ግራማቲካል ከረድኣኩም ሰዋስዋዊ ኣባል። ንፍልጠት ሓለፍ እትብላ ፍቕሪ ክርስቶስ እንታይ ክትገብርዋ? ክትፈልጥዋ። ስለዚ ንፍልጠት ሓለፍ እትብላ ፍልጠት እያ ማለት እዩ እዚኣ። እዛ ፍልጠት እዚኣ ተረዲእኹም ኣለኹም፣ ካልእ ፍልጠታት ብምሉኡ ብትምህርቲ እትፈልጦ ፍልጠት እዩ። ንፍቕሪ ክርስቶስ ግን፣ ወይ ድማ ንፍቕሪ ኣምላኽ ግን ብትምህርቲ ይኮንካን ትፈልጦ። ብምንታይ ኢኻ ትፈልጦ? ብጸሎት ኢኻ። That's why ጳውሎስ ኣብ ህይወቱ ስለ ዝተመኮሮ ዝጽልየሎም ዘሎ። እምህረኩም ኣለኹ ይኮነን ኢልዎም። እጽልየልኩም ኣለኹ መታን ክትፈልጥዋ። ዋይ? እዚ ነገራት እዚ እቲ ውሽጣዊ ህላወ ሰብኩም ወይ ድማ መንፈሳዊ ህላወ ሰብኩም እዩ ዝርድኦ እምበር፣ ንስኻትኩም ብኣእምሮ ትርድእዎ ነገራት ኣይኮነን። ምእንቲ እዚ ሓደ ሓደ ግዜ ተረዲእኩም ኣለኹም ንመጽሓፍ ቅዱስ እንተ ብግሪክ እንተ ብገለ ዋዕ ዘብልዎ ሰባት ዝፈልጥዎ፣ ኣብ ውሽጦም ግን ፍቕሪ ኣምላኽ ዘይብሎም ባዶ ዝኾኑ 1100 እዮም። ቾንቶች እንኳ እንታይ። ገለ ኸዓ ተረዲእኹም ኣለኹም ቁሩብ ፍልጠት ዘለዎ፣ ንኣምላኽ ግን ኣዝዩ ዝፈልጦ፣ ብውሽጡ ግን ንኣምላኽ ዝፈልጦ ወይ ድማ ኣዝዩ ፍቕሪ ኣምላኽ ዘለዎ ግን ሰብ ከኣ ብዙሕ እዩ። እዚ ማለተይ ግን ፍልጠት ኣየድልይን እዩ ማለተይ ኣይኮንኩን። ምኽንያቱ ፍልጠት ሓርነት ስለ ዘውፅእ፣ ሃገር ሰላም እናተዓረቕና ክንከይድ። እንታይ ክብል ደልየ መሲላትኩም? መንፈሳዊ ህላወ ሰብካ እዩ ነዚ ነገራት እዚ ዝርድኦ። ናብ ኣምላኽ ብጸሎት፣ ጸሎት ማለት ሕጂ ናይ እንካን ሃባን መድረኽ ጥራሕ ኣይኮነን። ጸሎት ማለት ክትጽሊ እንከለኻ መንፈሳዊ ህላወኻ ምስ ኣምላኽ ሕብረት ዝገብረሉ። ምኽንያቱ ጸሎት ማለት መንፈሳዊ ህላወኻን ህላወ መንፈሳዊ ኣካል ናይ እግዚኣብሔርን ሕብረት ዝገብረሉ እሞ ፍቕሪ ኣምላኽ ትለማመደሉ እዩ። ምእንቲ እዚ እዩ መንፈስ ቅዱስ ናባና ወሪዱ ዘሎ። ምእንቲ እዚ መጽሓፍ ቅዱስ ሮሜ 5ይ ምዕራፍ ክዛረብ ከሎ እንታይ ኢሉ? በቲ ዝተዋህበና መንፈስ ፍቕሪ ኣምላኽ ኣብ ልብና እንታይ ገይራ እያ? እንታይ እያ ሕጂ ተረዲኣ ትብል እዚኣ መሲላትኩም? እዚኣ ፕሊስ ጽቡቕ ጌርኩም ክትርዱኒ። መንፈስ ቅዱስ ንየሱስ ክርስቶስ ከም ናይ ብሕቲ መድሓኒና ጌርና ምስ ተቐበልናዮ መንፈስ ቅዱስ ናባና መጺኡ። እዚ ብቋንቋታት ንጸሊ፣ ብቋንቋታት ኣይንጸሊ። ብዛዕባ ጥምቀት መንፈስ ቅዱስ ኣይኮነን ዝዛረብ ዘሎ። ብዛዕባ ምስ ኣመንና እንሕተሞ መንፈስ ቅዱስ ማለት። መንፈስ ቅዱስ ናባና ምስ መጸ፣ ካብቲ ሓደ ሒዝዎ ዝመጸ ነገራት እንታይ እንተ ደኣ ኢልና፣ ፍቕሪ ኣምላኽ መታን ከረድኣና እዩ። ምኽንያቱ ንሱ ሓደ ኣካል ናይ ኣምላኽ ስለ ዝኾነ ማለት እዩ። ኦኬ፣ ረኣዩ ሕጂ። እሱ እንታይ መሲላትኩም? እታ ምልኣት ናይ ኣምላኽ ፍቕሪ እዩ መንፈስ ቅዱስ ሒዝዋ መጺኡ። ንሕና ብጸሎት ምስ መንፈስ ቅዱስ ግዜ እናወሰድና ክንከይድ ከለና፣ መንፈሳዊ ህላወ ሰብና ምስ መንፈስ ቅዱስ ሕብረት እናገበረ ክኸይድ ከሎ፣ ካብ ሕብረት ምኽንያት ናይ ኣምላኽ ፍቕሪ ውሽጥና እናተረድኦ ይኸይድ። ኣሜን። That's why ሕጂ ሃዋርያ ጳውሎስ ከምኡ ዝብሎም ዘሎ። መታን ነታ ንፍልጠት ሓለፍ እትብላ ፍቕሪ ክርስቶስ እንታይ ክትገብርዋ? ክትፈልጥዋ። እንታይ ይገብር ኣለኹ? መንፈሳዊ ህላወ ሰብኩም ዝርድኦ እዩ እምበር በእምሮኹም ትርድእዎ ነገራት ኣይኮነን። ስለዚ ጸሎት ናይ እንካን ሃባን መድረኽ ጥራሕ ኣይኮነን። ክውዳእ ሓንቲ ነገራት ከይተዛረብኩ ከይውድእሲ ንእሽተይ ዶ ትኸውን? Just 1, 2 minute ፓስተር፣ 1 minute ወደ። እንታይ ክብለኩም መሲሉ? ፍቕሪ ብግዜ ምሕላፍ እዩ ድምስረት። Am I right? ከይተረዳእካ ንሰብ ማዕረ ክንደይ ከም እተፍቅሮ ዲፋይን ግበር እንተትበሃል ዲፋይን ክትገብሮ ኣይትኽእልን ኢኻ። ንሰብ ማዕረ ክንደይ ከም ተፍቅሮ ግን መዓስ ትፈልጦ መሲልኩም? ምስ ስምዒት ዝተተሓሓዘ ስለ ዝኾነ ካባኻ ክፍለ ይኮነ። ሕጂ ንምሳሌ ሓደ ሰብ ኣብ ጥቓኹም ደሎ ማለት ምሳኹም ነዊሕ ግዜ ዝገበር ምስኡ ከዓ ነዊሕ ግዜ ዘሕለፍኩም ሰብ ማዕረ ክንደይ ከም ተፍቅሮ እስኪ ግለጸለይ እንተትበሃል ምገለጽኩሞ? You don't have any definition። ሓቀይ ምሽ? ብዝኾነ ኣጋጣሚ ካባኹም ክፍለይ ከሎ ዝስምዓኩም ስምዒት ዓቐኑ ግን ማዕረ ክንደይ ከም ተፍቅርዎ እዩ። ምኽንያቱ ናይ ስምዒት ነገር ስለ ዝኾነ። እዚ ከዓ ካበይ እዩ ዝምስረት ኢና ንብል ዘለና? ሕጂ ግዜ ካብ ምሕላፍ እዩ ዝምስረት። የሱስ ክርስቶስ ኣብ ምድሪ እናተመላለሰ ከሎ ከም ሰብ ሰብኣዊ መንነት እንኮላይ ስለ ዝነበሮ፣ ፍጹም ኣምላኽ ፍጹም ሰብ ስለ ዝነበረ፣ ሰብኣዊ መንነት ከዓ ስለ ዝነበሮ፣ ኣብ ምድሪ ከም ሰብ ፋሚሊ ነይሮሞ እዮም። ሓቀይ ደ? ኣዝዩ ዝፈትዎም፣ ኣዝዩ ዝቐርቦም ፋሚሊ ዳመን ድበሃሉ? ወንጌል ዮሃንስ ምዕራፍ 11 ዳልኣዛር። ሓቂ? እቲ ጽሑፍ እንታይ እዩ ድብለና? ገለ ጥቕስታት ጥራሕ ተዛሪበ ክውድእ ሽዑ። ምስ ኣምላኽ መታን ግዜ ከነሕልፍ። ጸሎት ይሃልወና ኣይሃልወና፣ ኣርእስቲ ይሃልወና ኣይሃልወና፣ ንደልዮ ነገራት ይሃልወና ኣይሃልወና፣ ናይ ጸሎት ህይወት ክህልወና ክኽእል ኣለዎ። እንተ ደኣ ደይ ኮይኑ ፍቕሪ ኣምላኽ መንፈሳዊ ህላወ ሰብና ክርድኦ ኣይክእልን እየ ድብል ዘለኹ። እዚ ተረዳእኒ ሰብ። ወንጌል ዮሃንስ ይዛረብ እሞ ክውድእ። ወንጌል ዮሃንስ ምዕራፍ 11። ፍቕዲ 3 ከምዚ ኢሉ፣ ስለዚ እተን ኣሓቱ ጎይታ እቲ እተፍቅሮ እንታይ ገይሩ? እንሆ ሓሚሙ ኢለን ናብ የሱስ እንታይ ገበራ? ለኣኻ። እንታይ ትገብሮ? እቲ ተፍቅሮ። ንኣልኣዛር ማዕረ ክንደይ የፍቅሮ ከም ዝነበረ የሱስ ክርስቶስ ክርዳኣና ይኽእል። ኣብዚ ብዙሓት ናይ መጽሓፍ ቅዱስ ምሁራት ነዚ መወከሲ ብምጥቃም ዝዛረብዎ ከም ኣብ ናይ ማርታን ማርያምን ገዛሲ ኣታውን ወጻኢን እዩ ነይሩ የሱስ ክርስቶስ። ስለዚ ድማ ከም ሰብ ከም ድበልዕ፣ ከም ሰብ ከም ዝሰቲ፣ ከምቲ ሰብ ምስ ካልኦት ሰባት ግዜ ብምሕላፉ ዝህልዎ ፍቕሪ ከዓ የሱስ ክርስቶስ ምስዞም ፋሚሊ እዚኦም ፍቕሪ ነይሩ። ስለዚ እን ክልኡኻሉ ከለዋ እንታይ ኢላና? እቲ ተፍቅሮ ኣልኣዛር እንታይ ገይሩ? ሓሚሙ ኢለን ማለት እዩ። ፕሊስ ረኣይዋ። ፍቕዲ 33። ሽዑ ኢየሱስ ንሳ ክትበኪ ኮላ እቶም ምስኣ ዝመፁ ኣይሁድ እውን ክበኽዩ ከለዉ ርእዩ ብመንፈሱ እንታይ ገይሩ? ተኪዙ እንታይ ገበረ? ኣሕነቕነቐ። ሕጂ ረኣይዋ ግራማቲካሊ ወይ ድማ እቲ ዓውደ ንባብ ክንሕልዎ ጽቡቕ እዩ። የሱስ ክርስቶስ ደሕነቕነቕ ደሎ እንታይ እዩ? ክትበኪ ስለ ዝረኣያ እዩ። ዳሴት ካልእ ነገራት ኣይኮነን። ሽዑ ረኣዩ። ኣበይ ኣንቢርኩሞ በለ። ንሳቶም ድማ ጎይታ ንዓ ርኢ በልዎ። ኢየሱስ ነብዐ። ሓቂ? ሽዑ እንታይ ኢሎም እቶም ኣይሁድ? ስለዚ ኣይሁድ እዚ እስኪ ረኣዩ ክንደይ የፍቅሮ ነይሩ። የሱስ ክርስቶስ ማዕረ ክንደይ የፍቅሮ ከም ዝነበረ፣ ነቶም ስድራ ከዓ ማዕረ ክንደይ ከም ዘፍቅሮም ከም ሰብ ብምንታይ እዩ ገሊፅዎ? ብንብዓት ገሊፅዎ። እቶም ሰባት ምስ ረኣዩ ከዓ እንታይ ኢሎም? ትሪኦ ኣለኹም ማዕረ ክንደይ የፍቅሮ ነይሩ። እንታይ ከረድእ ስለ ዝደለኹ ይመሲልኩም? ፍቕሪ is a relationship። ምስ ኣምላኽ ከዓ it's the same። ብፍላይ እታ ፍቕሪ ኣምላኽ ብመንፈስ ቅዱስ ኣብ ልብና ዝፈሰሰት ፈሲሳ እያ ደላ እምበር ዓቐና ቁመቱ ንውሓቱ ገለገለ ክንርድኦ እንኽእል ምስኡ ግዜ ክንሓልፍ ከለና። ስለዚ ፍቕሪ ኣምላኽ መታን ክርድኣና ብኩሉ ነገራት ከዓ ምሉኣት መታን ክንከውን ነዚ ነገራት እዚ ክንርድኦ ይግባኣና እዩ። ጎይታ ይባርኩም። ጽሊና። እግዚኣብሔር ይመስገን። ግን ሎሚ ነዚ ኣንደርላይን ጌርናሉ ክንከይድ ደልየ ኣለኹ። እግዚኣብሔር ይመስገን። ማዕረ ክንደይ ፍቕሩ ይርድኣና። ፍቕሩ መታን ክርድኣና ከ እንታይ ስጉምትታት ክንወስድ ኣሎና እንተ ደኣ ኢልና፣ ፍቕሩ መታን ክርድኣና ናብ ኣምላኽ ክንቀርብ ክንክእል ኣሎና። ጸሎት ናይ እንካን ሃባን መድረኽ ጥራሕ ኣይኮነን። ናይ ፍቕሪ ኣምላኽ ምርዳእ እንኮላ እዩ። እግዚኣብሔር ይመስገን። ጎይታ ይባርኩም። ጎይታ ነመስግነካ ኣለና ስለዚ ብሩህ ግዜ እዚ፣ ስለ ዝነበረና ኣገልግሎት፣ ስለ ቃልካ፣ ስለ ተዋህበና ሰማያዊ ምስጢር፣ ስለ ዝተረዳኣና። እግዚኣብሔር ኣምላኽ ናይ ፍቕሪ ታሪክ እቲ ዝተፈጸመ እግዚኣብሔር ኣምላኽ ናይ ዘለኣለም ክልወጥ ዘይክእል፣ ብምንም ነገር ክልወጥ ዘይክእል እግዚኣብሔር ኣምላኽ ማሕተም ስለ ነመስግን ኣለና። ስለ ባሪኻ ነመስግን እግዚኣብሔር ኣቦየ፣ ስለ ዝሃበና ቃል ነመስግን። ግዚኡ ህይወት ኩሉ ክትባረኽ ንጽሊ። ጎይታየ፣ ሕጂ ኸዓ በቲ ናባኻ ሒዝናዮ መጺና ዘለና እግዚኣብሔር ኣምላኽ ህያባት ኩሉ ክትባርኸና ይጽሊ። ነቶም ዝህቡ እግዚኣብሔር ኣምላኽ ምሃብ እንታይ ምዃኑ ኣምላኽ ኣብ ውሽጦም ከተረድኦም ብሓጎስ ክህቡ፣ እቶም እግዚኣብሔር ኣምላኽ ክህቡ ዘይከኣሉ እውን ኣምላኽ ናይ ምሃብ ጸጋ ከተረድኦም ክህቡ ኸዓ እግዚኣብሔር መንታን ክኽእሉ ህያባት ክትህቦም ይጽሊ ኣለኹ። ኣምላኽ ብህያባት ክነምልኸካ ርድኣና። ክብሪ ኩሉ ንዓኻ ይኹን። ኣሜን።